ሪከርዲንግ ጀሚራ ኣላ ከምቲ ልሙድ ክቡራት ኣሕዋት። ስለዚ ናይ ሎሚ መደብና ኦፍኮርስ ላይቭ ኣብ ዙም ኣቲኹም ትሳተፉ ኣለኹም። ከምዚ ዓይነት መደባት ሜይቢ ኣብ ወርሒ ሓንቲ ግዜ ዲ ገለ ኣብቲ ዝጠዓመና ግዜ ክንገብረሉ ክንፍትን ኢና። ስሩዕ መደብ ብምግባር ሕቶታት፣ ሕቶን መልስን ዘለዎ ብዛዕባ ናይ ፋይናንስ፣ ስቶክ ማርኬት ይኹን ሪል ስቴት ማለት እዩ። ናይ ሎሚ ግን ሞር ኣብ ናይ ስቶክ ማርኬት ኣተኪርና ሕቶታትኩም ክምልስ ክፍትን እየ። ስለዚ እዚ ሪከርድ ንገብሮ ዘለና ኣብ ዩቲዩብ ክንዝርግሖ ኢና ማለት እዩ። ሕቶታት ሃልይኩም ብሕቶ ክንጅምር ክቡራት ኣሕዋት። እንኳዕ ብደሓን መጻእኩም ደጊመ ኸዓ። በዚ ክጅምረልኩም እየ ደሓን መደብ ክሳብ ቁሩብ ነርስና። ኣብ ዝበዛሕኩም ኦፍኮርስ ኣዋፈርቲ ኢኹም ኣብ ዝሳተፉ፣ ምክንያቱ ኣብቲ ናይ ዩቲዩብ ቻነል ዝመጻእኩም ወይ ኣብቲ ኣባላት ዝነበርኩም ቅድሚ ሕጂ ወይ ምሳ ትምሃሩ ዘለኹም ስለ ዝኾንኩም እንታይ ይፈልጡ ኢኹም ኦልረዲ በዓል ኣፕል በዓል ኤንቪዲያ። ሶ ኣብዚ ዓመት ናይ የር ቱ ዴት ወይ ከዓ ካብ ዕለት 1 ወርሒ 1 2024 ጀሚሩ ዘሎ ውፅኢት እንተርኢናዮ የር ቱ ዴት ኢዝ የስ ያ ኤንቪዲያ ኦፍኮርስ ኤንቪዲያ ኢና ብዙሕ ሕቶታት ክህልወና ዳርጋ 144 ሚእታዊት ወሲኻ ንሪኢ ኣለና። ኣብዚ በዓል ጉግል መታ ወይ ፌስቡክ ኢልና ንፅውዖ ከባቢ 25 40 ሪስፔክቲቭሊ ኣለና ኣብዚ ማለት እዩ። ኣብዚ ምስ ኤንቪዲያ ዝተተሓሓዛ ትካላት ከዓ ኦፍኮርስ ኩለን ወሲኸን ንሪአን ኣለና። እዚአን ከዓ በዓል AMD እየን ወላ ኳልኮም ኩለን ማለት እዩ። ኢንተል ግን ኦፍኮርስ ዳርጋ 40 ፐርሰንት ጎዲላ ኣላ። ኣይ ቲንክ ኤርኒንግ ወይ ከዓ ኣታዊ ናቶም ፅቡቕ ስለ ዘይነበረ ኣብ ዝሓለፈ ክኸውን ይኽእል እዩ። ብሓፈሻዊ ግን እየ ኣብዚ ናይ ቴክኖሎጂ ወይ ሰሚኮንዳክተርስ ኣተኪረን ኢንቨስት ዝገብራ፣ ኣብዚ ናይ ሶፍትዌር ንብሎ ዘለና ኣተኪረን ኢንቨስት ዝገብራ ኩለን ብዙሕ ሚእታዊት ወሲኸን ንርኢ ኣለና። እዚ S&P 500 ኢልና ንፅውዖ ብሓፈሻ እዩ። ኣብ ናይ ዓለም ክንርኢ ከለና ከዓ ክትሪእዎ ትኽእሉ ኢኹም ኣብኡ ከለኹም እንታይ ከም ዝመስል ናይ ካናዳ ብዝለኩም ዳርጋ ሕውስዋሲ ዝበዝሐ ዋላ ግሪን እንተኾነ። ስለዚ ኣብ ድሌትካ ናይ ድሌትካ ካምፓኒታት ናይ ድሌታትካ ዓድታት ኢንቨስት ክትገብር ትኽእል ኢኻ ወይ ሃገራት ኣብ ስቶክ ማርኬት ከተዋፍረሉ ከም ትኽእል ዘርእየና ዘሎ። ናይ ቻይና ኦፍኮርስ ብዙሕ ኔጌቲቭ ወይ ከዓ ኣሉታዊ ውፅኢት ክርኢ ይግባኣኒ ነይሩ። ናይ ሓደ ዓመት ተዝርኢ ነይሩ ግን ኦፍኮርስ ኔጌቲቭ ሞር ምሃለዎ ነይሩ ናይ ቻይና ማለት እዩ። በዓል ኣሊባባ ወይ በዓል ቢዱ ኢልና ንፅውዐን ኔጌቲቭ ክኾና ከለዋ ናይ S&P 500 ግን ናይ ዓመት ኩሉ ግሪን እዩ። ዳርጋ 90 ሚእታዊት እንታይ ሽዱሽተ ኩሉ ግሪን ወይ ከዓ ፅቡቕ ውፅኢት ከም ዘምፅአ የርእየና ኣሎ። ካብ በዓል ኣማዞን፣ ጉግል፣ ፌስቡክ፣ ኣፕል ኬድና ማለት እዩ። እተን ሕማቕ ወይ ከዓ ፅቡቕ ውፅኢት ዘምፅኣ በዓል ሲስኮ፣ በዓል ተስላ ክህልዋን እየን። ስክሪን ንርኢ ኣሎ ኸውን እዩ ሓቂ ዶ? ያ ትረአ ኣለኻ ብሬ። ይረአ ኣሎ። ብራቮ። ታንክ ዩ ታንክ ዩ። እታ ዝበለፀት ውፅኢት ዘምፀት ግን ኤንቪዲያ እያ። ኦፍኮርስ ኣብ ኤንቪዲያ ብዙሕ ሕቶታት ይህልወኩም ይኸውን እዩ። የር ቱ ዴት እንተርኢና ካበይ ጀሚሩ ክሳብ ኣበይ ወሲኹ ኣሎ ከም ንሪኦ ዘለና ናይ ሎንግ ተርም ወይ ከዓ ካብ ዝጅምር ስቶክ ንሪኦ ግን ንሪእዎ ከባቢ ቅርሺ 2 ቅርሺ 20 ቅርሺ ዝነበረ ኣብዚ ግዜ እዚ 1200 1300 በፂሑ ኣሎ። እንተኾነ ግን ከቢርና ዝብሉ ብዙሓት እዮም። ግን ስቶክ ስፕሊት ክትገብር ስለ ዝኾነት 1200 ዝነበረት ዋጋ ከባቢ 120 ንነፍሲ ወከፍ ሼር ኮይና ክትጅምር እያ ካብ ፅባሕ ሶኒ። ምክንያቱ ስቶክ ስፕሊት ማለት ከምዚ 10 ንሓደ ተተመቒሉ 1000 ዝነበረ ዋጋ 100 ትኸውን። እቲ ኣውትስታንዲንግ ሼርስ ወይ ከዓ ቁፅሪ ብርክታት ዘለዎ ቁፅሪ ከዓ ኦፍኮርስ ክውስኽ እዩ ማለት። ስለዚ ሚልዮን እንተነይሩ 10 ሚልዮን ኣውትስታንዲንግ ሼርስ ክኸውን እዩ ማለት እዩ። ሶ ብምምፃእኩም ደጊመ የመስግን ክቡራት ኣሕዋት። ሕቶን እንተሃሊኩም ግን ፊል ፍሪ። ኣብዚ ዝመፅ ዘሎ ግን ናይ ኢንተረስት ሬት ውፅኢት ክህበና እዩ ክወሃበና እዩ ሰሉስ ድዩ ረቡዕ ናቱ ከዓ ፀብፃብ ከመሓላልፈልኩም ክፍትን እዩ። ንሕጂ ግን ያ ሕቶታት ዘለኩም ፊል ፍሪ ክቡራት ኣሕዋት። ኦኬ ኢድኩም ሓፍ ተቢልኩም ከዓ ፅቡቅ። ሰላም ደብሩ። ሰላም ሰላም ብሪን ሓወይ፣ ከምኡውን ኩልኩም ኣሕዋት ከመይ ኣምሲኹም? ሰላም። ኦኬ ቴንክ ዩ ብሪን ሓወይ፣ እቲ ትህበና ትምህርቲ ብጣዕሚ ኣገዳሲ። ኣብ ዩቲዩብ እየ ዝከታተለካ፣ ኣፍሪቃ እየ ዘለኹ። ሓደ ግዜ ነዞም ኣፍሪቃ ዘለና ዕድል ክህብ እየ ገለ ኢልካ ነርካ። ኣክቹዋሊ እታ ኦፖርቹኒቲ ሓሊፋትኒ ማለት እዩ። እንታይ ክሓተካ ደልየ ብርሂን ሓወይ፣ ሕጂ ንኣብነት ኣብ ኢንቪዲያስ እንድሕሪ ዳ ኢንቨስት ክትገብር ደሊኻ እቲ EPS ክሳዕ ክንደይ እዩ ኣገዳሲ? ኤርኒንግ ፐር ሼር ሲ ንኣብነት ካብ ነፍሲ ወከፍ ሼር ትረኽቦ መኽሰብ ልዕሊ 10 ዶላር ገለ እንድሕር ኮይኑ ወይ ከዓ ትሕቲ 5 ዶላር እንድሕር ኮይኑ ክሳዕ ክንደይ ኣብቲ ውሳነ ነታ ሼር ክትገዝኣን ዘይክትገዝኣን ዝውስኖ? Thank you. ስለዚ PE ሬሾ ዲኻ ኢልካ EPS, earning per share? እወ EPS። EPS ኢኻ ኢልካ። ኦኬ። So ሕጂ እቲ the most important EPS ኣገዳሲ እንዲ፣ ሓንቲ ትካል ምስ ሓንቲ ትካል ከተወዳድረን ከለኻ ማለት እዩ። So ጽቡቅ ጌርካ ገሊጽካ፣ earning per share ማለት ንሓደ ብርክስ ክንደይ ኣታዊ ተእቱ ከም ዘላ ወይ ክንደይ መክሰብ ተምጽእ ከም ዘላ ንምፍላጥ እዩ። እዚ ንምርካብ ከዓ earning ወይ ከዓ እቲ ኣታዊ ንብሎ ዘለና ንነፍሲ ወከፍ ሼር ክትመቕሎ ከለኻ። ስለዚ ብዝተፈላለየ መገዲ ክትገብሮ ትኽእል ኢኻ፣ ብክልተ መገዲ ካልኩሌት ትገብሮ ትኽእል ኢኻ። እቲ net income ወይ ከዓ ጠቕላላ መክሰብ ዘለዋ ትካል፣ ታክስ ድዩ ናይ ሰራሕተኛ ድዩ ኩሉ ምስ ከፈለት፣ ነቲ ኣውትስታንዲንግ ሼር ድምር ዝመፃልካ ማለት፣ ነቲ ኣውትስታንዲንግ ሼርስ ምስ መቐልካዮ ተረኽቦ ቁፅሪ ወይ ከዓ ንሓንቲ ዋጋ ናይ ስቶክ ክንደይ ከም ዘሎ። ንኣብነት ኤንቪድያ 1200 ኣላ ኣብዚ ግዜ እዚ፣ ናታ earning per share ንምርካብ እንታይ ክትገብሮ ኢኻ ማለት እዩ? ነቲ ተእትዎ ዘላ ኣታዊታት፣ ነቲ earning ኢልና ነቲ 1200 ፕራይስ፣ ነቲ earning ምስ መቐልናዮ ንረኽቦ ውፅኢት እዩ ማለት እዩ። ስለዚ ዘገድስ ኣብዚ እንታይ እዩ? ኤንቪድያ፣ ኤንቪድያ earning ኢልና ሪሰርች እንተጌርና ኣብ ዝኾነ፣ ብፍላይ ኣብዚ ሰርች እንተጌርና ኣብዚ ኣለና ብክንደይ ኣታዊ ትዓቢ ከም ዘላ ኢና ክንፈልጦ ዘለና። ሕጂ እቲ ቁፅሪ of course ኣታዊ እንተሃልይዋ እቲ earning per share ናታ ዓቢ ተኮይኑ ካብ ኢንዱስትሪ ናብ ኢንዱስትሪ ከነወዳድር ከለና ዝበለፀ። ንኣብነት ኤንቪድያ ምስ AMD ከተወዳድራ ከለካ ወይ ተስላ ምስ ከምኣ ናይ EV ከተወዳድራ ከለካ ወይ ኣፕል ምስ ማይክሮሶፍት ከተወዳድራ ከለካ ወይ ፑማ ንበሎ ወይ ኣዲዳስ ምስ ናይክ ከተወዳድሮ ከለካ ዝጠቕመካ ቀንዲ መፍለጢ ማለት እዩ። ስለዚ earning per share ሕጂ ኣብ ዘሎ እዚ እቲ ኣገዳሲ፣ ብክንደይ ሚእታዊት ትዓብላ፣ ክንደይ ከ ትፅቢት ተገይርላ ነይሩ is the most important ማለት እዩ። ሕጂ ኣብ ዝተርእናዮ earning per share ይብለካ ኣሎ፣ ኣብዚ ትሪኦ ኣለካ ደብሩ earning per share ናይ ኣፕሪል ወርሒ 4 ዝሃበቶ ፀብፃብ ዝነበረ ማለት እዩ። ብ10 ሚእታዊት ወሲኹ ትብለና ኣላ። So ዋጋ ናይ ስቶክ ከዓ ይውስኽ ኣብኡ ከሎ ሲምፕሊ። ቅድሚኡ ዝነበረ ናይ ጃንዋሪ ዝሃብዎ ኸ 11 ፐርሰንት ወሲኹ፣ ቅድሚኡ ዝነበረ 18 ፐርሰንት፣ ቅድሚኡ ዝነበረ 29 ወሲኹ። እዚ ሕጂ እንዳወሰኸ ክኸይድ ከሎ it means ፅቡቅ ኣታዊት፣ ፅቡቅ መክሰብ እንዳረኸበት ትኸይድ ኣላ። ንነፍሲ ወከፍ እንታይ? ንነፍሲ ወከፍ ሼር ወይ ከዓ ብርኪ ወይ ከዓ እታ ትካልስ ዝዓበየ መክሰብ እንዳረኸበት ትረክብ ኣላ ማለት እዩ። ሕጂ እቲ ፀገም ኣበይ እዩ? እዚ ኔጌቲቭ እንዳኸደ ክኸይድ ከሎ ወይ ኣሉታዊ ቀይሕ ተተሪኦ ነርካ፣ ንኣብነት ከምዚ ንሪኦ ዘለና ማለት እዩ። That's the problem። ኣብ ከምኡ ከዓ ፀገም ምኾነ ነይሩ። ንኣብነት ከም ፃልካዮ ከለኹ ናይ ኤንቪድያ ኣምፂና ፀኒሕና፣ ናይ ተስላ እንተሪእና ሕጂ ኣብዚ ረእዮ። That's the problem። ሕጂ እቲ ሰፕተምበር 2023 ብ9 ፐርሰንት ሚስ ጌራ፣ ካብቲ ትፅቢት ንታሕቲ ምፅያ። ቅድሚኡ ዝነበረ ማይናስ ኮይና፣ ብትሕቲኣ ዝነበረ ማይናስ ኮይና። እዚ ሕጂ of course ኣርኢና ከዓ ኣብ ናይ ዋግአን ወይ ከዓ ኣብቲ ናይ ክብሪ ናይ ትካል ምስ ንሪኦ፣ ንኣብነት year to date ክሪኤልካ እያ ናብዚ 1 year። Where is 1 year? 1 year እንተሪእና ሕጂ ኤንቪድያ ከምዚ ሚእታዊ ክትውስኽ ከላ ተስላ ከ እንታይ ትኸውን ኣላ? ተስላ ግን ከምዚ ድለ ኣይኮነትን። እኳ ደኣ ማይናስ ወይ ከዓ ኣሉታዊ ውፅኢት ከተምፅእ ክኢላ ወይ ከዓ ኣሉታዊ ኣምፅያ ኣላ ኣብዚ ግዜ እዚ። ምክንያቱ ከባቢ 200፣ 220 ዝነበረት ኣብዚ ግዜ እዚ 180 ትኾን ኣላ። ስለዚ እቲ earning per share ናታ እንዳጎደለ ክጎድል ከሎ ዋጋ ናይ ስቶክ እንዳጎደለ እዩ ክጎድል ማለት እዩ። ስለዚ ስፐሲፊክሊ 5 እንተኮይኑ እቲ ዝበለፀ ወይ 10 እንተኮይኑ EPS እዩ ዝበለፀ ዘይኮንካ ትብል፣ ኣብዚ ክብሪ ናይታ ትካል ወይ ከዓ EPS እንዳወሰኸ ዶ ይውስኽ ኣሎ is the most important ማለት ኣብቲ earning ዝህቦ ናታ ኣታውስ እንዳዓበየ ድዩ ዝዓቢ ዘሎ። ሕጂ ኩሉ ኣብ EPS ጥራይ ይምርኮስ ማለት እኳ ኣይኮነን። Of course ናታ ካሽ ፍሎው ክትሪኦ ክትክእል ኣለካ፣ እቲ ናታ ፉቸር ወይ መፃኢ ክትሪኦ ክትክእል ኣለካ። ኣብቲ ኣታዊ ጥራይ ዘይኮነ እቲ ናታ መን እዩ ዘመሓድራ ዘሎ ወይ ከዓ CEO ኣብ ግምት ከተእትዎ ኣለካ። በታ EPS ዝሓተትካያ ግን the most important ወይ ከዓ እቲ ዝበለፀ ዝዓበየ ነገር እንታይ እዩ? እንዳዓበየ ይዓቢ ኣሎ ድዩ ወላስ እንዳነኣሰ እዩ ዝንእስ ዘሎ እዩ ዝኸውን ዘሎ ውልቃዊ ስቶክ ክትመርፅ ከለካ ማለት እዩ። So I hope ብኸፊል ተመሊሳትልካ ክኸውን። ኣብኡ ከለኹም ግን እዚ ውልቃዊ ስቶክ ሕጂ ኤንቪድያ ስለ ዝበልና ኩልኩም ኣብ ኤንቪድያ ከነዋፍር ኣለና ማለት ኣይኮነን ክቡራት ኣሕዋት። ኣብ USA ዘለኹም ዳርጋ 50 ሚእታዊት ክፋል ናይቲ ገንዘብኩም ሕጂ ኣብ S&P ተዋፊርኩሞ ከባቢ 10 ሚእታዊት ክትውስኽ ንዓመታዊ ትፅቢት ዝግበረሉ እዩ። እንተጎዲለ ከዓ 5 ሚእታዊት ወይ 4 ሚእታዊት ክጎድል እዩ። ስለዚ እቲ ሪስክ ናትና ንእሽተይ ባላንስ ተጌርናዮ ዝበለፀ እዩ። ስለዚ ኤንቪድያ ዝሓለፈ 20 ሚእታዊት ወሲኻ፣ 5 ሚእታዊት ወሲኻ መዓልቲ ስለ ዝወሰኸት ኣብ መፃኢ ከዓ ከምኡ ሚእታዊት ክትውስኽ እያ ማለት ኣይኮነን። ስለዚ ኩሉ ግዜ ውልቃዊ ስቶክ ክንመርፅ ከለና ቁሩብ ጥንቅቕ ክንብል ኣለና። ሪኮመንድድ ከዓ ኣይኮነን ብሓንቲ ኩሉ ገንዘብካ ኣብ ሓንቲ ባስኬት ከተቐምጦ ሪኮመንድድ ነገር ኣይኮነን ማለት እዩ። እምበር ፅቡቕቲ ሕቶ ክቡር ሓው፣ ብጣዕሚ ፅቡቕቲ ሕቶ። Thank you። እሲ ተመሊሰልካ ትኸውን ደብሩ ናይ EPS? ያ፣ ተመሊሳትለይ ብርሂን ሓወይ። ካልእ ተወሳኺ ሕቶ ተሃልዩኩም፣ መደብ ትምህርቲ ኣዳልየ ዘምፃእኩ ትምህርቲ የለን ክምህረኩም። ሞር እቲ ሕቶታት ብዙሕ ትሓቱ ስለ ዝነበርኩም ኣብቲ ዩቲብ ከዓ ብዙሕ ኣክቲቭ ከይኮንኩ ስለ ዝቐነኹስ ሜይቢ እቲ ቫልዩ ክብሪ ክህበኩም ኢለ ኣብዚ ፀዊዕኩም ዘለኹም። ሕቶታት ዘይነፀረ ተሃልዩኩም ፊል ፍሪ። ሰላም ሳራ፣ ኣንሚት ግበራ ድምፂ እሞ ድምፂ ክፈታ። ኦኬ፣ ሰላም ሰላም ብርሂን፣ ኩልኹም ኣብ ታሕቲ ዘለኹም ከመይ ውዒልኩም፣ ከመይ ኣምሲኹም? ሓንቲ ሕቶ ነይራትኒ፣ ስማዕ እንድሕር ደኣ ሃልየ፣ ስማዕ ኣለኹ ብርሂን? እወ ትስማዕ ኣለኻ ንፁር። ኦኬ፣ ቅድሚ 3 ዓመት 2021 ምስ ናይ ኮሮና ኣብ ዝነበረሉ እዋን ኣብ ስቶክ ማርኬት ኢንቨስት ገይረ ነይረ ብመገዲ ናይ ጆርጆ ማለት እዩ። ኣብ ቦንድን ኣብ ስቶክን ማለት እዩ። ሕጂ መቸም ይወርድ ይድይብ ነይሩ፣ ደሓን እዩ፣ ብዙሕ ዘሻቕል ኣይኮነን ብሓፈሻ። ሕጂ ግን ኣብዚ ቅሩብ ግዜ ግን እቲ ETF ዝነበረ ባዕሎም ኣውቶማቲካሊ ቀይሮም ፊናክስ፣ ኣይ ቲንክ ያ ፊናክስ ዝበሃሉ ቀይርና ኣለና ገለገለ ዝብሉ። ሕጅስ ከምኡ ክገብሩ ይኽእሉ ድዮም ወይስ ከምኡ ኸ ኣሎ ድዩ? ETF ዝነበረ ሲ ፊናክስ ተቐይሩ ማለት እዩ። ETF ማቲክ ድዩ? ያ። ETF ዘይኮን ETF ማቲክ፣ ከየደናግረኩም ሓንቶም ተኸታተልቲ። ETF ማቲክ እያ፣ ብራቮ። ሓንቲ ካብቲአን ብሮከሬጅስ እየን፣ ከምዚ ትሬዲንግ 212 ወይ ኣብ ኣሜሪካ በዓል ሮቢንሁድ፣ ዊቡል እዩ። ናይ ኣብ ብዙሕ ሃገራት ዘለዋተን ኣነ ኢንቨስት ገይረለን ዘለኹ ኣብ ሓንቲ ኣይኮነትን፣ ኣይ ቲንክ ኣብ ሸሞንተ ትሽዓተ ካምፓኒታት ኣብ ዓዲ እንግሊዝ፣ ኣሜሪካ፣ ኣብዚ ዓዲ ኣብ ጀርመን ዘለኹ ብሓፈሻ። እተን ብሮከሬጅ ዲኻ ትብል ዘለኻ ሕጂ ወላ እተን መሪፅካየን ዘለኻ ትካላት ኢኻ ካብ ብዙሕ ዓድታት ትብል ዘለኻ? እተን መሪፀየን ዘለኹ እተን ትካላት ኣብ ነፍሲ ወከፍ ሃገር ጨንፈር ማለት እዩ። ከም በዓል ቴስላ ገለ ማለትካ እዩ ሕጂ እተን ትካላት ብሓፈሻ? እወ፣ ቴስላ የላን ሽዑ ይነበረትን፣ ግን ከመን ዓይነት ማለት ክንፅረለይ ብብሮከሬጅስ ብዙሕ ጥቀም ኣለኹ ትብለኒ ከይትህሉ ኢለ። ሶ እቲ ሕቶኻ ክፍፀም ይኽእል እዩ። ኣይ ቲንክ ኣብ ኣሜሪካ ከማን ከምኡ ዝገበሩ ኣለዉ። ብዚኣ መን ይፅሒፍለይ ኣሎ ሕጂ፣ ሓደ ኣጋጣሚ እዛ ናይ ቻት ፅሒፍዋ ኣሎ። ኣብ ስዊድን ዘለና ኦኬ ሽዋብ ዝጥቀሙ ንኣብነት ኣብ ኣሜሪካ ነይሮም ኢትሬድ ድያ እንታይ ከም ዝኾነት ክዝክር ኣይክእልን እያ ብሮከሬጅስ ግን ምስ ካልእ ተሓዊሳ ማለት እዩ። እዚ ሕጂ መርጅ ኤንድ ኣኩዚሽን ተባሂሉ ዝፅዋዕ፣ M&A ተባሂሉ እዩ ዝፅዋዕ። ብዙሕ ነገራት ዘጋጥም እዩ። ክልተ ሓደ ዓይነት ትካላት ኮይነን ንኣብነት ናይክን ኣዲዳስን ክገዛዛ ይኽእላ እየን ነቲ ማርኬት ክዕብልልዎ ተደልየን ማለት እዩ። ወይ እቲ ሓንቲ ብዙሕ ኣታዊ ዘይብላ ተኮይና ወይ ክልተ ባንክታት ኣብ ሓንቲ ክጥርነፋ እየን። ብዙሕ ነገራት ይካየድ። እታ ሓንቲ ክትገዛእ ትኽእል እያ ነታ ሓንቲ ወይ ከዓ ብስምምዕ ክልቲአን ኣብ ሓንቲ ክጥርነፋ ይኽእል እየን ስም መሪፀን። ንቡር እዩ። ከም ዝበልካዮ ETF ማቲክ ኣነ ተጠቂመ ይፈልጥኒ። ፀገም ግን ዘለዎ ኣይኮነን፣ ምክንያቱ ኣብ ETF ማቲክ ገዚእካያ ዝነበርካ ስቶክስ ናብቲ ሓንቲ ትካል ጥራይ ዝመሓላለፈልካ ዘሎ፣ ናብቲ ሓንቲ ብሮከሬጅ ፕላትፎርም ማለት እዩ። ኣብቲ ውፅኢት ወላ ሓንቲ ዝተቐየረ ነገር የለን። ጃስት ጥራሕቲ ማቆምቲ ስም እቲ ካልእ ካልእ ዝነበረ ክሳይ ጥራሕ ተቐያይሩ እምበር ኣብቲ ምውራድ ምድያብ ናይ እቲ ዕዳጋ ከም ዝነበሮ ናይ 1%፣ 2% ከማን ወሲኹ በቲ ዝነበሮ ማለት እዩ። ኣብኡ ፅልዋ የምፀን፣ ጥራሕ ክታ ዝብለካ ዘለኹ እታ ስም እቲ ካልእ ዝተቐያየረ ዝኾነ ሓደካ። ስለዚ ተረዲኣትኒ ኣላ። ታንክ ዩ ብርሂን፣ የቐንየለይ። እንታይ ማለት እዩ? ንኣብነት ኣብ ሎንደን ንቕመጥ ኣነ ዝተፈላለየ ዓይነት ዕዳጋ ኣሎ። ካብቲ ሓንቲ ዕዳጋስ ናብቲ ሓንቲ ዕዳጋ ከድካ ትሸይጥ ኣለኻ ማለት እዩ። ሶ ኢስ ከምዚ ቢግ ዲፍረንስ ወይ ከዓ ፍልይ ዘምፅእ ኣይኮነን፣ ግን ብብዝሒ ዘጋጥምካ ኣይኮነን፣ ብዙሕ ዘጋጥም ኣይኮነን። ሶ ታንኪ ታንኪ ሳ። እሺ ኣለኹ ሰሚዐካ ደለ ብርሂን። ኦኬ። ፐርፌክት፣ ፅቡቅ፣ ታንኪ። ሰላም ሳይሞን። ኦኬ ሳይሞን፣ ናባኻ እያ ድምፂ። ታንክ ዩ ታንክ ዩ ብርሂን። ሰላም ሰላም ክብል ይደሊ መጀመርያ፣ ኣብ ታሕቲ ዘለኹም እውን ሰላም። ነዚ ዕድል እዚ ዝሃብካና ብርሂን ሓወይ ነመስግነካ። ሓውካ ሳይሞን እየ፣ ካብ ዴንማርክ እየ። ትፈልጠን ዘኪርካ እንትኸውን ኢኻ። ሕቶ ነይራኒ፣ ብቀዳማይ እውን ተዳዊልና ነርና እንዲና፣ ግን ቁሩብ ቢዚ ነርካ መስለኒ። ሕቶ ነይራኒ፣ ቁሩብ ክትሕግዘን ደሊ ነይረ ኣብዚ ናይ ቁሩብ ፖልቲ ሰሪሐ ኣለኹ መስለኒ። ቁሩብ ሓገዝካ ደሊ ነይረ፣ ከባቢ 15 ደቂ 20 ደቂ ድኸውን ሲ ብፕራይቨት ክንዳወል ደሊ ነይረ። ይከኣል ዶኹም? ብዙሓት ኣለዉ ዝፀሓፉለይ ሳይሞን፣ ደሓን ፀሓፈለይ እሞ ብፕራይቨት ግን እወ፣ ምክንያቱ ካብ ዘይቅበል ብዙሕ ገይረ ከምቲ ዝበልክያ እቲ 15 20 ደቂ ካብ ነፍሲ ወከፍ ሰብ ብዙሕ እንዲ፣ ሕጂ ናትካ ስለ ዝረኣኻዮ እምበር ዳርጋ 20 ዝኾኑ ኣለዉ ከምኡ። ናይ ኩሎም ተደሚሩ ኣዝዩ ኣፀጋሚ እቲ ግዜ ኣብዚ ግዜ። ብሓፈሻ ግን ሓንቲ ፀሓፈለይ፣ ቴሌፎን ኣለካ ሳይሞን? ፅሒፈልካ ነይረ እዎ፣ ፅሒፈልካ እንዲ ተዳዊልና ነርና ኢና ብወሳብ። ካልኣይ ግዜ ፀሓፈለይ፣ እሺ። ኦኬ፣ ታንክ ዩ፣ ሰላም። እሺ፣ ታንክ ዩ ሳይሞን። ካልእ ሕቶታት ሃልይኩም ክቡራት ኣሕዋት፣ ኣብዚ ቀንዲ ኣብዚ ሕቶ ኣምፅኤ ዘሕተኩም ከማን ንሱ እዩ። ከምቲ ብውልቂ ቁሩብ ኣፀግም ስለ ዘብለኒ ግዜ ንኩልኩም ክሕግዝ ኣትሊስት ዓቕመይ ከብሎ ዝኽእል፣ እታ ግዜ ግን ኣብዚኣ ከጥፍኣልኩም ይኽእል እየ ንምባል እዩ። ሰላም ዳኒ። ሰላም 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 ብሬን፣ ከመይ ውዒልካ? ኣምላኽ ይመስገን። ኣነ ብዛዕባ እዚኣ ናይ PE ሬሾ ምሻሎ፣ ሕጂ ንሓንቲ ትካልሲ ዊን ክብርትላ ዊን ከዓ ሕስርትላ ክፈልጥ ኮይናስ፣ እዚ ናይ S&P 500 ካብ 20 ስጋብ 25 እሞ ብኡ ገምጋም ሪናስ እታ ትካል ዊን ክብርትላ ዊን ከዓ ሕስርትላ ንፈልጥ ምሲልና። ሕጂ እታ ትካል ከዓሲ እንድሕር ክብርቲ ዊን ከዓ ሕስርቲ ምዃና ክንፈልጥ ኮይናስ ምስ ካልእ ምስኣ ኣብቲ ናታ ሴክተር ዘላስ ክነወዳድር ኣለና ገለ ኢልና። ሕጂስ ብውልቃ ሪናሲ ንኣብነት ኣፕልሲ 40 እንድሕር ኣላ ኮይናስ ክብርቲ እያ ዘላ ገለ ክንብል ኣይንኽእል ኢና፣ ግድን ምስ ካልእ ክነወዳድር ኣለና። ክትብል ትኽእል ኢኻ። The possibility። ቀንዲ ዕላማ ግን እንታይ እዩ ኣብኡ መሲልካ? ካብ ሴክተር ናብ ሴክተር ይፈላለ እቲ PE ናቱ። So ናይ S&P 500 ንኣብነት ኣብዚ ንብላ ዘለና 26 ኣሎ፣ ሓቂ ዶ? 26 ስለ ዘሎ ናይ ኤንቪድያ 50 እንተሪኢኻ እቲ PE 50 ከቢሩ ኣሎ ክትብሎ ይትኽእል ኢኻ ሽዑ ንኤንቪድያ። Somehow እወ፣ ግን እቲ PE ንባዕሉ ክልተ ዓይነት PE ዘለና፣ ናይ ፎርዋርድ ሉኪንግ PE ከዓ ኣለና። ፎርዋርድ ማለት ከዓ ንመፃኢ፣ ሕጂ እቲ ፔግ ሬሾ ዝበሃል ኣሎ። ናይ ፊውቸር ወይ ከዓ ናይ ፎርዋርድ PE ክንደይ? እዚ ሕጂ ናይ ዝሓለፈ 12 ኣዋርሕ እዩ። ናይ ዝሓለፈ 12 ዓመት፣ እወ፣ 1 year፣ ናይ ሓደ ዓመት ማለት እዩ፣ 26 ኣሎ። ናይ ፎርዋርድ ከዓ ክትፈልጦ ክትክእል ኣለካ። ናይ ፎርዋርድ ናታ ሕጂ እንታይ እዩ? ናይ 5 ዓመት ብክንደይ ሚእታዊት ክትዓቢ እያ ትፅቢት ዝግበረላ ዘሎ እታ ትካል? That's the most important ማለት እዩ። ስለዚ እቲ ቀንዲ ስርሑ እዚ PE ሬሾ ንሓንቲ ብውልቃ ክብርቲ ድያ ሕስርቲ ንምፍላጥ ጥራይ ዘይኮነ ምስ ካልእ ትካላት ጌርካ ንምውድዳር እዩ ዝኸውን ዘሎ እቲ ቀንዲ ዕላማ እምበር ብሓፈሻ 100 ስለ ዝኾነት እዋ ክብርቲ እያ ክትብል ትኽእል ኢኻ ናቹራሊ ማለት እዩ። ግን ዝበዝሓ ትካላት ተሪኢኻየን ልዕሊ 26 እዮም ክኾና፣ ናይ ቴክኖሎጂ ብፍላይ ተኮይነን ማለት እዩ። ናይ ቴክኖሎጂ ተኮይነን ብፍላይ። እቲ ዕላማ ሲ ምስቲ ሓንቲ ትካል ብክንደይ ትዓቢ ኣላ ንምፍላጥ እዩ። ትኽክል። ንኣብነት ማይክሮሶፍት ኣሎ፣ ሕጂ ብዚ 36 ኣሎ። መታ ኣሎ። እዚን ዓበይቲ ትካላት እየን፣ ተረዲካኒ? በዓል ፌስቡክ ማለት እዩ። መታ ኣሎ። ክንደይ ኣሎ ብዚ? 28። ሕስርትላ ክትብል ትኽእል ኢኻ ሕጂ መታ፣ to be honest፣ ምክንያቱ ልዑል ክትከውን ኢኻ ትፅቢት ትግበርላ ምስቲ ዘላቶ ኢኖቬሽን ምዕባለ ማለት እዩ። ምክንያቱ ኣብ ዝመፅእ ፅቡቅ ኣታዊ ከተምፅእ ትፅቢት ትግበርላ ስለ ዝኾነ ምስቲ ናይ AI። ኣብዚ ናይ ተስላ ተሪኢኻ PE ከምኡ ክፀንሓና እዩ፣ ከባቢ 45 ኣሎ። ሕጂ ናይ ተስላ ከምዚ ተኮይኑ ተስላ ከም መን ኢኻ፣ ምስ መን እያ ምስኣ ክትወዳደር ትኽእል ትካል ኢልካ ትሓትት ማለት እዩ። Of course ኣፕል ናታ ምስኣ ተወዳደሪት ኣይኮነት እንድያ፣ ምስኣ እያ ንምውዳር። ናይ ኣፕል ከዓ 30 ኣብለና ኣሎ እዚ። ሕጂ ናይ ኣፕል 30 እዩ፣ ናይ ማይክሮሶፍት ከዓ 36 እዩ። ን10 ሰባት ማይክሮሶፍት ዶ ስቶክ ክትመርፁ ትደልዩ ወላስ ኣፕል ተኢልካዮም፣ ፕሮባብሊ ፍርቂ ፍርቂ ክምቀሉ ይኽእሉ እዮም ማለት እዩ። ምስ ዘለዎም ምዕባለ ተመሳሳሊ ትካላት ስለ ዝኾና፣ ተመሳሳሊ ዕብየት ከዓ ስለ ዘርእያ ኩሉ ግዜ። ስለዚ እቲ ቀንዲ ዝበልካዮ ሓንቲ ትካል ምስ ሓንቲ ትካል ንመገምገሚ፣ ብተወሳኺ ግን እቲ ካልእ ከዓ ኣብ ግምት ክኣቱ ኣለዎ። እቲ ካልእ ኢንካም ስቴትመንት ኢልና ዝተምሃርናዮ፣ እቲ ኣታዊ ናይታ ትካል፣ ወፃኢ ናይታ ትካል፣ ክንደይ ካሽ ኣለዋ፣ እዚ ነገራት ኣብ ግምት ክኣቱ ዘለዎ እዩ ብተወሳኺ ማለት እዩ። Okay, thank you. Thank you, thank you ዳኒ። ሰላም ዘሚካኤል። ሰላም ብሬን። ሰላም ሰላም። ሰላም ንዓኻ፣ ከመይ? ኣምላኽ ይመስገን፣ ፅቡቅ። ፅቡቅ። ኣጋጣሚ ፅሒፈልካ እኳ ነይረ እንደ ግን ከይሕዘካ ገለ ከይርብሸካ ኢለ እምበር፣ እታ ክብለካ ደልየ ሓንቲ ሕቶ ኣላትኒ። ትማሊ ዓርቢ ክሸይጥ ኢለ ሓንቲ እንታይ ትበሃልሲ ሸይጠያ ንዓ ማለት እዩ። ክሎዝ ኦል ኢለ እያ ማለት እዩ። ሕጂ ክሎዝ ኦል ምስ በልኩዋ ኩሉ እቲ ትሬድ ገይረሉ ዝነበርኩ ኩሉ ኣት ክሎዝ ዝብል መፂኡ ማለት እዩ። ድምፂ ግን እስካ ኣላ ውፅእ እሊ ዲኻ ክትብል ካብ ዘለኻዮ ዕቑቢ ቀሬታ? እሺ እሺ እሺ፣ ያ ፅቡቅ ነው። ሶሪ፣ ሕጂ ሰምዓኒ ኣለኻ? እዋ። ኣጋጣሚ ሸይጥያ ክሎዝ ኦል ኢለሲ እቲ ገንዘብ ኣይመፃንን፣ ተሸይጡ ድብልሲ ኣይመፀንን። ኣብ ታሕቲ ግን ዋላ ካብቲ ፒክቸር ናተይ ኣይተኣለየን፣ ተረዲኻኒ ኣለኻ? ሕጂ ክሎዝ ኦል ዝብል መፂኡ ድማ ኩሉ ተዓፅዩ፣ ኩሉ ጠጠው ኢሉ፣ ኣት ክሎዝ ዝብል ኩሉ መፂኒ ማለት እዩ። እቲ ማርኬት ኣብኡ ዘሎ ደዋፍር ኩሉ። ኣበይ፣ ኣብ ኢተሮ ድዩ? ሕጂ ብኸመይ ኣብ ኢተሮ? ክሎዝ ማርኬት ምስ ተዓፀወ፣ ዕዳጋ ምስ ተዓፀወ ዶ ጌርካዮ ትኸውን? ኣበይ፣ ዩሮፕ ዲኻ ዘለኻ ዕቤት? ሜቢ ያ፣ ማርኬት ምስ ተዓፀወ እዩ ገይረ። ማርኬት ምስ ተዓፀወ ስለ ዝገበርካዮ፣ ክሎዝ ስለ ዝገበርካዮ ገንዘብ ክሓልፍ ኣይክእልን እዩ። ምክንያቱ ፅባሕ ማርኬት ሰዓት 3:30 ብኣኹም ምስ ኮነ ክኽፈት እዩ። ሽዑ እዩ ክሽየጠልካ እቲ ንብረት። ስለዚ ማርኬት ዕዳጋ ኣብ ዘለዎ ፅባሕ እዩ ክሽየጠልካ፣ ኣብ ዝነበሮ ዘይኮነስ ፅባሕ በቲ ዝኽፈተሉ ዕዳጋ ዋግኡ ማለት እዩ። ኦኬ፣ እቲ ካልእ ግን ክኽፈት እዩ ማለት እዩ። ፕሮባብሊ በዛ ዝበልካኒ ሓበሬታ ናይ ማርኬት ምስ ተዓፀወ ዝገበርካዮ ነገር ተኮይኑ የስ ናይ ኮሚኒቲ ፀገም ፅባሕ ክሽየጠልካ እዩ ናይ ሰዓት 3:30 ማለት እዩ። ኦኬ፣ ከምኡ እንተኮይኑ ስዳሓን ክሪኦ እየ እሞ ቸክ ገብሮ። ኣጋጣሚ ፅሒፈልካ ነይረ ኣብቲ ናትካ ዩቱብ ኣትየ እውን ብዙሕ ይርኢ ነይረ ትገብሮ ዝነበርካ ቅድሚ ሕጂ ገለ ካብኡ ፈትሸዎም ልክዕ ከምኡ ገይረ እየ ገይረዮ ግን ሜይቢ ከምኡ ስለ ዘይመፀ እዩ ኩሉ ኣብቲ ክሎዝ ዝብል መፂኒሲ። ፖሲብል እዩ። ቢትኮይን ጥራይ ኦንላይን ነይሩ። ኣው ቢትኮይን is open 24/7፣ 24 ሰዓት ክፉት ስለ ዝኾነ ናይ ቢትኮይን ናይቲ ግን ዕዳጋ ኣለዎ፣ ግዜ ኣለዎ እቲ ግን። ሜይቢ ድሓን ቸክ ገብሮ እሞ ከምኡ ኮይኑ ግን ክረኽበካ ከኣል ድዩ? ኣጋጣሚ ሳይሞን ከዓ ከምኡ ክብለኒ ፀኒሑ። ድሓን ፀሓፈለይ እሞ ተመሊሰካ ፅቡቅ፣ ተዘይኮይኑ ቀስ ኢለ ክምለሰካ ወይ ናይ ሕቶን መልስን ከምዚ ክንገብሮ እምበር ብጣዕሚ ክሳይ ኣለኹ፣ ቢዚ ኣለኹ። ምክንያቱ ዩቲዩብ ንባዕለይ ኣይዘርጋሕኩ ክንደይ ገይረ ኣለኹ ሪኢኻ ሓቀይ ዶ? ያ ያ ያ፣ ትኽክል ይርዳእኒ ብሬን ሓወይ። ኣነ እውን ከምኡ ኢለ ነይረ ማለት ግዜ ከም ዘይብልካ ክርዳእኒ እንዲ ግን ኣጋጣሚ ከቢድ ነገር ክሳብ እንድሕ ኮይኑስ ዋላ ተተኻኢሉ እውን ግዜኻ ርኢና እንታይ ድባል ክንገብር ኢለ እየ እንታይ ድባል ገይረ ምሻ ካብ ግዜኻ ክሰክሕ ኣይደልን ሓቂ ሓሽ። ንፅርቲ እያ ንፅርቲ። ታንኪ። እሺ እሺ፣ ታንኪ ብሬን። ታንኪ። ሰላም ዘሚካኤል። ሰላም ሰላም ኩላትኩም፣ ከመይ ፀኒሕኩም መምህር? እንኳዕ ከምዚ ኣግበርካልና። ምክንያቱ ኣይነው ይርዳእና እዩ እቲ ግዜ ሲ በብዘለናዮ ዓዲ ኢሮፕ ብፍላይ ሲ በብዘለናዮ ዓዲ ትርዳእና በብውልቂ ከውንስ ቁሩብ ትኸብድ እያ። ከምዚኣ ትብልና ንባዕለይ ክፅበየካ የቐንየ ማለት እዩ። ካልእ ከዓ የቐንየልና ኩላትና ምምፃእና፣ ምክንያቱ ኢኮኖሚና ፍልጠት ሓይሊ ስለ ዝበሃል ማለት እዩ። ቀፂለ ብሬን ሓወይ ኣነ ሓታ ደልየ ዘለኹ ሲ ቅድሚ I think so 2022 ሰፕተምበር ገለ ተማሂረ ነይረ፣ ዕሊልና ነርና ዝክቶንካ ናትሜክ ከፊተ ነይረ ማለት እዩ። ስቲል ኣካውንት ኣለኒ፣ ስቲል ፅቡቅ ከደሊ ኣሎ ማለት እዩ። ሕጂ እዚ ናይ በዓል ኔቪድያ ኣብኡ ተምሃርኩ ክንመሃር ከለና እዚ ክትሸይጥ ዕዳጋ ክወርድ ከሎ ክሓስር ከሎ ኢኻ ክትገዝእ ዘለካ ትብል ነይራ ሓንቲ። ሕጂ እዚኣ ኔቪድያ ከዓ ፅቡቅ እያ ትኸይድ ዘላ ዋጋ፣ which means ክብርትላ ማለት እዩ። ሕጂ ዶ ክትገዝእ ይሓይሽ ወላስ እቲ ክትጎድል ኮላ እዩ ክገዛእ ዘለዎ? ካልኣይቲ ከዓ በዓል ኔቪድያ ሕጂ ውልቃዊ ድየን ከምዚ ተስላ ገለ ውልቃዊ ድየን ወላስ ናተን ፓርትነር ኣለወን እዩ? እዚአን ተተብርሃልና ደስ ምበለኒ። የቐኒለይ። በታ ካልኣይቲ ክጅምር ሓፃር ስለ ዝኾነት፣ ውልቃዊ እዩ። ውልቃዊ እወ፣ ከም ናይ በዓል ተስላ ማለት እዩ። ውልቃዊ ክንብል ከለና ግን ከምዚ ብዙሕ ዓይነት ስራሓት ኣለዎም ኣብ ውሽጢ ምስ ኣተኻ ማለት እዩ። እቲ AI ወይ ከዓ GPU ንብሎ እቲ ቀንዲ ስርሖም ናቶም ግን ኩለን ዳይቨርሲፋይድ እዩ። ኣብዚ ክንብል ከለና ሕጂ እንታይ ንብልና ኩሉ ግዜ ከነዛንቆ ኣለና ወፍርና ንብል፣ ሓንቲ እቲኣ ሓንቲ እቲኣ ሓንቲ እቲኣ፣ ንሰን ንባዕለን ከዓ የዛንቆ እየን እተን ትካላት ማለት እዩ። ሕጂ ማይክሮሶፍት ክትብል ከለኻስ ሓንቲ ትካል ጥራይ ይመስለካ። ማይክሮሶፍት ግን ሓንቲ እያ ኦፍ ኮርስ፣ ግን ኣብ ብዙሕ ነገራት ዝተመርኮሰት እያ። ወይ ቅልል ዝበለ ፌስቡክ ኣለና ዘሚካኤል። ፌስቡክ ሕጂ ዝኾነ ሰብ ኣይፈልጦን እዩ፣ ግን ዋትሳፕ፣ ኢንስታግራም፣ ፌስቡክ ሓንቲ ትካል እያ እዚኣ። እዚአን ሓንቲ ትካል እየን ዝኾና ዘለዋ ኣብዚ ክንዋፍረለን ከለና፣ ወላ ብሓፈሻ ተኣታዊ ናብ ሓደ እዩ ዝድመር። ያ ይሕዘካ ኣለኹ። ስለዚ ብኸምኡ ዝተዛነቐት እያ እምበር ሓንቲ እያ። ብኸምኡ ዝተዛነቐት እያ፣ ዝተፈላለየ እምበር ሓንቲ እያ እታ ትካል ማለት እየ። ተስላ ከዓ ከምኡ። ኦኬ፣ ኣብ ውሽጣ ኮንካ ሲ ናታ በርኮር ብርኪ ገለስ ክትገዝእ ይከኣል እዩ ማለት እዩ። እውን ንዓ ኢኻ ትገዛእ ዘለካ። ኣመቃቂልካ ስ ትገብሮ ትኽእል ኢኻ ማለት እዩ። ትክክል እዋ። ትገብሮ ትኽእል ኢኻ። እታ ካልኣይቲ ኸ? እታ ካልኣይቲ ሕቶኻ ሕጂ ክብርቲ እያ ዘላ፣ ስለዚ ምስ ሓሰረት ምግዛእ ይሓይሽ ትብል ኣለኻ ሓቂ ዶ? ከምኡ ዶ ይሓይሽ ኢልካ እቲ ሕቶኻ እዎ ማለት እዩ። ትክክል ኣለኻ። I think ናይ ዝበዛሕኩም ሕቶ ወይ ተሸግረኩም ኮይኑ እንዲስምዓኒ፣ ኣነ ከማን ብዙሕ ግዜ ክጠቕሳ ይፍትን እየ። ብዝተኻእለኒ መጠን ሓንቲ ቃል ኣላ ክትፈልጥዋ ደስ ዝብለኒ። ኦኬ፣ ንሳ ከዓ D፣ ሶሪ፣ DCA ትብል እያ። DC ደቂ ኣምሓራ ዘይኮነስ DCA ዶላር፣ እዚኣ ከዓ ኮስት፣ እዚኣ ከዓ ኣቨሬጅ። ይረአ ኣሎ ስክሪን ሓቂ ዶ ዘምከ? ይረአ ኣሎ ብሬ። እወ፣ ሕጂ ብከምዚኣ ዘክርዋ። ብዲሲ ኣሜሪካ ዘለኹም ዲሲ ኣለኩም ኣብ ዋሽንግተን ዲሲ፣ ኤርትራ ከዓ ዲሲ ደቂ ኣምሓራ ማለት እዩ። ብኡ ክንዝክሮ ንኽእል ኢና፣ ምክንያቱ ኣዝያ ኣገዳሲት ነጥቢ እያ እዚኣ DCA። ኦኬ፣ ዶላር ኮስት ኣቨሬጅን ተባሂሉ ዝፅዋዕ ማለት ኣቨሬጅን ንፈልጦ ኢና ትርጉሙ፣ ኣቨሬጅን ምግባር ማለት እዩ። ስለዚ ብዝተፈላለዩ ምግባር ኣቨሬጅ ትገብሮ ትኽእል ኢኻ። ንኣብነት ሓሙሽተ ሰባት ወይ ሰለስተ ሰባት ገብሮም ኢልካ ቅልል ዝበለ ኮነና እቲ ቁፅሪ። ሰለስተ ሰባት ሚዛኖም ዝተፈላለየ እንተኮይኑ፣ እቲ ሓደ 50 እንተኮይኑ፣ እቲ ሓደ 40 እንተኮይኑ፣ እቲ ሓደ 30 እንተኮይኑ፣ ኣቨሬጅ ሚዛኖም ክንደይ ተተባሂልካ ነዚአን ሰለስቲአን እንትድምረን ንሰለስተ ትመቕሎ ሽዑ፣ ስለዚ ጠቕላላ 40 ክመፃልካ እዩ ኣቨሬጅ ናቱ ማለት እዩ። እዚኣ ሕጂ DCA ጌርና ኣለና ማለት እዩ። ኣብ ስቶክ ማርኬት ከዓ ልክዕ ከምኡ እዩ ዝሰርሕ። ኦኬ፣ ሕጂ ኤንቪድያ 1200 ኣላ። ኦኬ፣ ፅባሕ 120 ክትከውን እያ፣ 10 to 1 ስቶክ ስፕሊት ስለ ዝገበረት ማለት እዩ። ሶ ክሳብ ሕጂ ሒዝኩም እንተሃሊኹም 1200 ኣላ። 1200 ክብርቲ ድያ ተልካኒ፣ ኢት ዲፐንድስ እየ ክብለካ። ክፈልጦ ኣይክእልን እየ። ናታ PE ሬሾ፣ ናታ ኣታዊ ፅቡቅ እዩ ዘሎ። ናታ PE ሬሾ ምስ ሕጂ እቲ PE ሬሾ ናታ ትሑት እዩ ዘሎ ከምቲ ትፅበዮ ማለት እዩ። ስለዚ 1200 ኣሎ። ክትወርድ ድያ ዝፈልጦ የለን። ድሕሪ 5 ዓመት ከመይ ክትከውን ኣይተልካኒ ግን ክትውስኽ እያ። ድሕሪ 5 ዓመት ተትብለኒ ነርካ ክትውስኽ እያ ምበልኩኻ ነይረ። ሕጂ እንታይ ንምባል እየ፣ ፅባሕ ክትወርድ ትኽእል እያ፣ ክትድይብ ትኽእል እያ። ኖባዲ ኖውስ፣ ዝፈልጦ ሰብ የለን። ኣነ ይፈልጦ፣ ንስኻ ይትፈልጦ፣ ወላ እቶም ኤክስፐርትስ ንባዕሎም ገምጋም እዮም ዝህቡ። እቲ ገምጋሞም ከዓ ዝበዝሐ ግዜ ጌጋ ዝረኽብዎ እዩ ማለት እዩ። 10 ኤክስፐርትስ ወይ ክኢላታት ተባሂሎም ድሕሪ 5 መዓልቲ ስቶክ ዋጋ ናይ ኤንቪድያ እንታይ ክትከውን እያ ተልካ፣ ካብቲ ዝነበሮም ትፅቢት ክትውስኽ ስለ ዝቐነየት ክትውስኽ እያ እዮም ክብሉካ ብገምጋም እምበር 100 ካብ 100 ክረኽብዎ ኣይክእሉን እዮም። ምክንያቱ ማዕረ ከምኡ ኣይኮነን ዝሰርሕ። ሳፕላይ ኤንድ ዲማንድ ዝበሃል ኣሎ። ብዙሓት ሰባት ገንዘብ ከውፅኡ ይኽእሉ እዮም። ኣብ ብዙሕ ይምርከስ እዩ። ስለዚ እቲ ዝበለፀ መገዲ ክትገብሮ ትኽእል እቲ ሳይኮሎጂ ኦፍ ማኒ ትበሃል ብመፅሓፍ ብለኩም ነይረ ሳማሪ ትገዝኣ። 1200 ኣላ፣ እታ ትካል ትፈትዋ ዲኻ? Do you like the company? Do you believe in the company? ኣብኣ ትኣምን ዲኻ? Do you believe ኣብቲ ሴክተር ኣብቲ ኢንዱስትሪ? እወ እንተኮይኑ መልስኻ ንሳ ክብርቲ እያ ዘላ ኣይክብርትን ብዘየገድስ ሓንቲ ትገዝእ ኣብዚኣ ከለኹ ማለት እዩ። 1200 ኣላ ሓንቲ ትገዝእ። ክትወርድ ድያ? ናብ ክንደይ ክትወርድ? 800 ትውረድ ድሓን። ድሕሪ 3 መዓልቲ፣ 4 መዓልቲ 30 ሚእታዊ ትጉደል፣ ፀገም የለን። ክንደይ ክትከውን እያ? 1 ብርኪ ክትገዝእ ኢኻ። ብድሕሪኡ ኸ 1000 ክትከውን እያ። ተመሊሳ ከዓ ወሲኻ 1000 ክትከውን እያ ድሕሪ ሰሙን ማለት እዩ። ሓንቲ ከዓ ገዚእካ ኣለኻ። ሕጂ ልክዕ ከምቲኣ ናይ ሚዛን ናይ ጫማ ዶላር ኮስት ኣቨሬጅን ዝገብርኒ እዚኣ ከዓ 1 ብርኪ 800 ከላ ገዚእካ ኣለኻ፣ 1 ብርኪ 1000 ከላ ገዚእካ ኣለኻ፣ 1 ብርኪ ከዓ 1200 ገዚእካ ኣለኻ። ሰወልቲ ሓንቲ ዘምልሰልኩም ሒዝካ ኣለኻ ዘሚካኤል እዚኣ ክሳብ ሕጂ? ያ፣ ሕዘካ ኣለኹ ብርሃን ሓወይ፣ ኣብ ስራሕ ኣቨሬጅ ናይዚአን ሕጂ ክንደይ እያ? 1000 ሓቀይ ዶ? ያ። ንስኻ ክብርቲ ኢኻ ገዚእካ፣ ስለ ዝሓሰረት ግን ስለ ዝገዛእካ ስቲል እቲ ገንዘብካ ከዓ ብሕሱር ገዚእካ ኣለኻ ክንብላ ኢና። ሽዑ ኣጋጣሚ ኮይኑ ካብ 1000፣ 1200 ናብታ ዝነበረካ መጀመርያ ዝገዛእካ እንተተመሊሳ ስቲል ክንደይ ከሲብካ ኣለኻ? 400 ከሲብካ ኣለኻ። ምክንያቱ 3 ብርኪ ገዚእካ ነርካ ብኣቨሬጅ ናይ 1000፣ 1200 ስለ ዝተመለሰት ዋጋኣ ግን ካብ ነፍሲ ወከፍ ሼር 200 ክትከስብ ኢኻ። ስለዚ ጠቕላላ 400 ከሲብካ ኣለኻ። ዕጉብ ዲኻ በዚ በቲ መክሰብ? ያ። ኦፍ ኮርስ ዕጉብ ክትኮን ኣለካ። 400 ብነፃ ተረኪብካያ ፅቡቅ እዩ። ወሰድካያ ሪስክ ማለት እዩ። Definitely. That's the most important ኣብቲ ናይ ሳይኮሎጂ ኦፍ ማኒ ዝበሃል። ልክዕ በዚ መገድታት እንተኸይድና እቲ ዝበለፀ ኮይኑ ይስምዓና ኣነ ማለት እዩ። ኦፍ ኮርስ ከም ምኽሪ ከይትወስድዎ ቢኮዝ ኢትስ ኖት ክፈልጦ ስለ ዘይክእል ኣነ ባዕለይ፣ ግን እዚ ከምዚ ዓይነት መምርሒ መገዲ ምኽታል ሓደ ካብቲ ብዙሕ ክሕግዘካ ዝኽእል እዩ ንዓኻ ማለት እዩ። Yeah, thanks so much, ብርሄን። It's clear. Yeah. ብጣዕሚ ነፀርቶ ማለት እዩ። Thanks so much. Thank you. ኣነ እውን የመስግን ዘሚካኤል። So ነፂራትልኩም እንትኾን ፅቡቅ ሕቶ ስለ ዘለዓለ I think ኣዝያ ጠቃሚት እያ። ቅድሚ ሕጂ እውን ተዛሪበላ ስለ ዝነበርኩ ዋጋ you cannot time the market እዮም ዝብሉ። You cannot time the market. Time in the market beats timing the market ይብልዎ። I think ናይ ዋረን ባፈት ከምፃልኩም የብኩ ኣለኹ፣ ምክንያቱ ኣዝያ ኣገዳሲ ስለ ዝኾነት ኣሕዋት። እሺ፣ so ኣብዚኣ የምፅኤልኩም ፅሒፍ የምፅኣ ነታ time in the market ትብል እታ ኮት። ኦኬ፣ so ኣብዚኣ ቀዳመይቲ ዝፀንሓትኒ እንታይ ይብላ ኣሎ ኣብዚ? Time in the market is a fool's game, whereas time in the market is your greatest natural advantage ይብለና ኣሎ። ነቲ ማርኬት ታይም ክትረኽቦ ከምቲ ዝበሎ እዚኣ ዝኸበረ እዚኣ ክትሓሰረት እናበልካ ግምጋም ክትረኽቦ ናይ ዓያሹ ስራሕ እዩ። እቲ ዝበለፀ ወይ ከዓ ናቹራል ናትካ ኣድቫንቴጅ ወይ ጥቕሚ ዘለካ እንታይ እዩ? Time in the market። Time in the market ማለት ከዓ ግዜ ትህቦ ን2 ዓመት 3 ዓመት ክኸውን ይኽእል እዩ፣ ብዘየገድስ ዶላር ኮስት ኣቨሬጅ እንዳገበርካ ማለት እዩ። I think was ናይ ዋረን ባፈት መስለኒ ነይሩ። Anyway እታ ኮት ኬነት ፊሸር። ኦኬ፣ ኬነት ፊሸር ዝበሃል እዩ time in the market beats timing the market ዝበለ። So anyway ግን እቶም ኤክስፐርትስ ክኢላታት ማለት እዩ ናቹራል ንነዊሕ ዓመታት ዝፀንሐ እዩ። So ኤንቪዲያ ከዓ ሓደ ካብቲ ብብዙሓት ጠቂስኩማ ዘለኹም እዮም። I think ኣብ ጉግል ትፅሕፈልኩም ይሓይሽ መስለኒ። So ንምንታይ ከምኡ ኢለኩም መሲልኩም? ንኣብነት ናይ ሓደ ዓመት እንተርኢናዮ ናይ year to date ኣብዚ 950 በፂሓ ነይራ። 950 ወሲኻ ፀኒሓ ቀኒሳ ቀኒሳ 20 ሚእታዊት ቀኒሳ፣ 20 ሚእታዊት ቀኒሳ። ካብኡ ንደሓር ግን ክሳብ ክንደይ ከይዳ? 1200 ከይዳ። ካብኣ ጥራይ ተትገዝእ ነርካ ዶላር ኮስት ኣቨሬጅን ከይገበርካ ማለት እዩ 27 ሚእታዊት መወሰኽካ ነርካ፣ ምኸሰብካ ነርካ። ዶላር ኮስት ኣቨሬጅን እንተትገብር ነርካ ኦፍ ኮርስ ልዕሊ 40 ፐርሰንት ክትረኽቦ ትኽእል ኢኻ ማለት እዩ። ስለዚ ኣብዚኣ እያ ዝጎደለት፣ ኣብዚኣ ክትውስኽ እያ፣ ኣብዚኣ ክትቀንስ እያ ኢልካ ክትግምግሞ ኣዝዩ ሓደ ካብቲ ዝኸበደን ዘሸገረን ምዃኑ ያ ካብኡ ስእሊ ክንወስድ ንኽእል። So I hope ንፅርቲ ትኸውን። Thank you, thank you ዘሚካኤል። እሺ ካልእ ሕቶት ኣለኩም? ኣብ ሽወደን ዘለና ብምንታይ ክንዋፈር ንኽእል? ሽወደን ዘለኹም ኣቫንዛ ዝበለፀ ብሮከሬጅ ኣለኩም። I think ብዙሕ ግዜ ጠቒሰ እያ መስለኒ። ስዊድን ቤስት ብሮከር ኢልኩም እንተፅሒፍኩም ኣብዚ ክመፃልኩም ይኽእል እዩ። ብሮከርስ ኢቶሮ ገለ ብልና ኣሎ። By the way እታ ኣቫንዛ እያ ዝበለፀት ንዓኹም። የምፅኦን ኣለዉ ብዚ ኣድቨርታይዝ ኣይገብሩላን ማለት እዩ እምበር ኢቶሮ ገለ ክትጥቀሙ ትኽእሉ ኢኹም። እቲ ዝበለፀ ግን ኣቫንዛ፣ ኣቫንዛ እዚኣ ማለት እዩ። ኣቫንዛ ክትመርፁ ትኽእሉ ኢኹም። ብዙሕ ጥቕሚ ኣለዋ። ግን ዝተፈላለየ ብሮከሬጅ ከዓ ክትጥቀሙ ትኽእሉ ኢኹም ከም ተወሳኺ። እሺ ካልእ ሕቶታት ኣሊኩም ኣሕዋት? ፅሒፈልካ ኣለኹ። Any question? እንድሕር ዝሓትት ተዘየለስ ኢተሮ ኣብ ኤውሮጳ ከመይ እያ ዘይትድህሰልና ከለኻ ብርሄን ሓወይ? ኣብ ኤውሮጳ ማለት ኣብ ኢንግላንድ፣ ኤውሮጳ ትሓታ ዲኻ ወላ ኢንግላንድ? ኖ ኖ፣ ኣነ ዘምኬል ኣብ ኤውሮጳ ዘሎ ባ ዝኾነ ዓርከይ ሓቲትኒ ነይሩ ሲ። ኦኬ ኦኬ፣ ብኸምኡ እየ ዋሒተካ ኢንግላንድ። ሶ የኤውሮጳ ፅቡቅ ክትጥቀምሉ ክእሉ እዮም። ኣበይ ከተማ፣ ኣበይ ሃገር ድዩ? ወላ ኤውሮጳ ንባዕሉ ንእሽተይ ክፈላለ ስለ ሽወደን። ሽወደን ከምዛ ዝበልኩ ኣቫንዛ ዝበለፀ፣ ግን ከምቲ ዝድለ ብሮከሬጅ ክጥቀምሉ ስለ ዘይክእሉ ዋላ ኣቫንዛ ክጥቀም ይኽእል እዩ። ዋላ ሓንቲ እቲ ናይ ግብሪ ንእሽተይ ፍልልይ ዘለዎ ኣብቲ ናይ ታክስ ኣድቫንቴጅ ማለት እዩ። ናይ ታክስ ኣድቫንቴጅ ክብል ከለኹ ሕጂ ኣብ ናይ ኣቫንዛ ኣካውንት ውፅኦም ዋላ እንተኸሰቡ፣ ዋላ ተሸጥዎ ታክስ ኣይከፍሉን እዮም። ንኣብነት 500 ተኸሲቦም ኣይከፍሉን እዮም። ከእትዎ ከሎ ገንዘብ ጥራይ እዮም እቲ ታክስ ዝኸፍልሉ። ያ ሶ እሳ እታ ቀንዲ ኣድቫንቴጅ። ኣብ ኢቶሮ ተኮይኑ ግን ዓመታዊ ክኸፍልሉ እዮም ማለት እዩ። እንታይ ኢልካ እታ ሽም ኣካውንቲ? ኣቫንዛ ፅሒፍ፣ ኣብታ ናይ ቻት ፅሒፍ ኣለኹ። ኦኬ እሺ፣ ኦኬ ቴንክ ዩ። ናይ ኣቫንዛ። ያ እታ ሕጂ ስለ ዝኣተወ ገለ ኮርስ ገለ ክንወስድ ኢና ሎም ፅባሕ እንዳበለ ኣኹል። እሺ ሚት ኮንካ ተዓፂኻ ኣለካ ግን ርድእ እያ። ታንኪ ዘምክያስ። ያ ቴንክ ዩ። ኣብ ስራሕ ስለ ዘለኹ ምዚኦም ክዛረብ ከርብሸኩም እየ። እሺ እሺ፣ ደንጊኹም ዝኣትኹም ተኣሊኹም መደብ ሕቶን መልስን እዩ ዘሎ። ከምዚ ለክቸር ወይ ትምህርቲ ዝተዳለወ ዘይኮነ ከምዚ ዓይነት መደባት ሕልፍ ኢለ ኣብ ወርሒ ሓንቲ ግዜ ገለ ክህበኩም ክፍትን እዩ። So yeah ሕቶ ተሃሊኩም ፊል ፍሪ። ሰላም ብሪኒ፣ ከመይ ኣምሲኻ? ሓንቲ ሕቶ ኣላትኒ። ሰላም ሰላም ጆኒ። ኣብ ትሬዲንግ 212 ሲ እቲ ሰዓት ምስ ተዓፀወ ድሕሪኡ እቲ ስቶክ ይወርድን ይድይብን እዩ እሞ ብኸመይ እዩ ሽዑ? ሕጂ ንገዛእ ኣይንኽእል ኢና፣ ክንሸውጥ እውን ኣይንኽእል ኢና። ግን ኣብቲ ሰዓት እሱ እቲ ስቶክ ይወርድን ይድይብን እዩ። ብኸመይ ምኽንያት እዩ? ማርኬት ምስ ተዓፀወ ክትብል ከለካ ሕጂ ሰዓት ክንደይ? ድሕሪ ሰዓት 9፣ 9 ድዩ ዝዕፀው ባናስ 9 PM። ድሕሪኡ ክሳብ ሰዓት 2ን ፈረቓን ዘሎ ክወርድን ክድይብን የርእዮ እሞ ሪዝኑ እንታይ እዩ? ኣፍተር ኣዋርስ ክትገዝእን ክትሸይጥን ዝኽእሉ ኣለዉ፣ ዘፍቅዱ ብሮከሬጅስ ኣለዉ። እቲ ናቱ ቮሊዩም ግን ትሑት እዩ። ኦኬ፣ ሕጂ እሱ ቀልጢፉ ላዕልን ታሕትን ክኸይድ ተኽእሎታት ኣለዎ። ምክንያቱ ብዙሓት ሰባት እዮም፣ ውሑዳት ሰባት እዮም ዝገዝኡን ዝሸጡን ኣብቲ ሽዑ ግዜ። ነቲ ማርኬት ሕጂ ከንቀሳቕስዎ ክእሉ እዮም። ሶ ያ ክትገዝእ ትኽእል ኢኻ። ዋላ ኣብዚ ናይ UK ገለ ዘሎ ከማን ክትገዝእ ትኽእል ኢኻ። ኣብዚ ግዜ እዚ ዋላ ሰዓት 10 በዓል ተስላ ተለካ ተስላ ክትገዝእ ትኽእል ኢኻ። ኣብ ትሬዲንግ 212 ይኹን ኣብ ካልእ ማለት እዩ። ስለዚ ኣፍተር ኣዋርስ ዝበሃል ኣሎ። ያ ኣብኡስ ይፍቀድ እዩ። ኣብዚ ግዜ እዚ 24 ሰዓት ክንገብሮ ኢና ብሎ 24/7 ማለት እዩ። ኩሉ ግዜ ማርኬት ክፉት እዩ። ቅድሚ ሕጂ እቲኦም ትማሊ ተማሂር ኣትካ ነርካ ዲኻ ጆን? እቶም ትማሊ ኣይኣተኹን ነይረ፣ ሶሪ፣ ኣቋሪፀ ወፂአ ኣጋጣሚ። ብዛዕባ ኢንስቲቱሽንስ፣ ብዛዕባ ሄጅ ፋንድስ ገለ ዝብል ትምህርቲ ሂበ ነይረ። ንሶም ሕጂ ይገዝኡ ነይሮም፣ ዋላ ካብ ቀደሞም ማለት እዩ። ናይ ምሸት ማርኬት ምስ ተዓፀወ ዋላ ክገዝኡ ክሸጡ ንኽእሉ እዮም። ኣብዚ ግዜ እዚ ኩሉ ሰብ ክገዝእን ክሸይጥን ይኽእል እዩ፣ ዋላ ማርኬት ምስ ተዓፀወ ድሕሪ ሰዓት 9። ኦኬ፣ ፅቡቅ፣ እሺ። የ፣ ሶ ሰዓት 2 ፅባሕ ማርኬት ክኽፈት እዩ። ዓቢ ለውጢ ፀኒሓ ክትፀንሓካ እዩ ኣብዚ ዝተፈላለዩ ትካላት፣ ብፍላይ ኤርኒንግ ሂበን እንተፀኒሐን ማለት እዩ። ኤርኒንግ ዝብሎ ብ 3 ወርሒ፣ 3 ወርሒ ዝህብዎ ብፍላይ ሂበን እንተፀኒሐን ናይ 20 ሚእታዊት ዋላ ለውጢ ገይሩ ክፀንሓካ ክእል እዩ። Thank you. ሶ ይፍቀድ እዩ ንምባል ኣሕፅር ኣቢለ። እሺ፣ ካልእ ሕቶታት ኣለኩም? የስ፣ ብርሂን፣ ሰላም፣ ከመይ ውዒልካ? ሰላም፣ ሰላም ሃብቶም። ሰላም፣ thank you። መጀመርያ ግዜ የቐንየለይ ነዚ ዕድል እዚ ዝሃብካኒ። እቲኦም ናይ ሽወደን ዝሓቱ ዝነበሩ፣ እቲ ኣቫንሳ ዲኻ? እቲ ኣቫንሳ ብጣዕሚ ፅብቕቲ፣ ኖርድኔት እትበሃል እውን ኣለያ፣ ኣጋጣሚ እግረ መንገደይ ማለት እዩ። እዋ፣ ክልቲኤን ሓደ ዓይነት እየን ዝሰርሓ። ኖርድኔት ግን ዝዓበየትን ዝበለፀትን፣ ምክንያቱ ብምሉእ ነዚ ናይ ስካንዲኔቭያ ዘጠቓልል ማለት እዩ። ትክክል፣ ትክክል። ግን ሓደ ዓይነት ኣገልግሎት እየን ዝህባ ክልቲኤን። ትክክል፣ ሓደ ይፈልጠን እዩ። ኣጋጣሚ ኮይኑ እምበር፣ ታንኪ። ኤኒወይ፣ ይርስዓ ኮይኑ ስማ ስነ ኣእምራዊት እያ ኖርድኔት። እወ፣ እወ፣ እወ። ሰልችኒ ከማን ሎምስ ንምሕታት ገዲፈ እየ። ምክንያቱስ on top of my head ማለት እዩ። ኣብዚ ኣላ እንድያ ኦልረዲ። ትክክል። እዚአን እየን ክልቲኤን። ኤግዛክት፣ እወ። ኣቫንዛን ኣለዋኹም። እዚ ISK ዝበሃል ክትጥቀም ኢኻ ኣብኡ። ግን ኦፍ ኮርስ ንእሽተይ ዝሕግዘካ ሰብ ክትረክብ ኣለካ፣ I think። እዚ ተጋግየ ናይ ኣቫንዛ ኖርድኔት። ብዙሕ ኮንፊደንስ ክንስእን ስለ ንኽእል መጀመርያ ብፍላይ ተኮይኑ ማለት እዩ። እምበር ታንኪ፣ ፅብቕቲ፣ የቐንየለይ ሃብቶም። ፀገም ዝበሃል እዩ። ስጋብ 50,000 ናይዚ ዓዲ ወይ ከዓ ን5,000 ዶላር ማለት እዩ፣ ታክስ ፍሪ እዩ ኣብ ክልቲኤን፣ ዋላ ሓንቲ ታክስ ኣይትቆርፅን ኢኻ ኣብ ናይ ሽወደን ማለት እዩ። ካብኡ ንላዕሊ ምስ ዝኸውን ግን ብቲኣ ኣብታ ብፍላይ ኢስኮት ትብል ዘላ፣ ኣብኡ እንተ ኮይኑ ዝወሓደ፣ ኣዝዩ ኣዝዩ ዝወሓደ ፐርሰንት ኢኻ ትቆርፅ። ናብ ታሕተይ ክኣቱ ግን፣ መብዛሕትኡ ግዜ እዚአን ናይ ቴክኖሎጂ ሲ፣ ብፍላይ ከዓ ኒቪድያ ሒዛተን ሲ፣ ዋላ ንበዓል ፓላንቲር በለን፣ ዋላ ንበዓል ብዙሓት፣ ንኩለን ቴክኖሎጂ ሲ ኢንፍሉንስ እትገብረን፣ ንሳ ክትድይብ ከላ ትድይብ፣ ንሳተን ክጎድላ ከለዋ ይጎድላ ማለት እዩ። እንታይ እዩ ምትሕሓዝ ዘለወን? ካልኣይቲ ሕቶ ከዓኒ ዴል ኮምፒውተር ማለት እዩ። ርኢኻያ ትኸውን ኢኻ፣ ኤርኒን ሂባ ነይራ። ብጣዕሚ ብዙሕ ኣይኮነትን ጎዲላ፣ ብዙሕ ኣይኮነትን ኣብቲ ራፖርት ዝሃበቶ ሕማቅ ከይዳ፣ ግን ብዙሕ ጎዲላ። እንታይ ይኸውን እቲ ምስጢር? ወይ ከመይ ኢኻ ፍራምቲደን ንመጻኢ ኸ ከመይ ኢልካ ትግምታ? የቐንየለይ። ተረዲኡካ ብሬን ንዝሓተትኩዋ? እወ፣ እወ፣ ተረዲእኒ፣ ተረዲእኒ፣ ንጽርቲ እያ። Thank you. ጽቡቕ ሕቶ ከማን። ሕጂ ደል ንምንታይ ጎዲላ ተልካኒ፣ ጎዲላ ኣይትብላን ኢኻ። ኣብ ሓደ ዓመት ክንደይ ፐርሰንት ወሲኻ ኣላ ትሪኣ ኣለኻ ኣብዚ? እወ፣ እወ። 172። ኣብ ዓመት 172 ዝወሰኸ እንታይ ዝብል ከዓ ብሂል ኣሎ? ላዕሊ ዝኸደ ታሕቲ ክምለስ እዩ ዝብል ከዓ ብሂል ኣሎ። ማለት what goes up goes down ወይ ከዓ what goes down goes up ዝዓይነቱ ማለት እዩ ብእንግሊሽ። ብትግርኛ ክትርጉሞ ከለኻ maybe it doesn't make sense ክኾን ይኽእል እዩ። ግን ናይ ግድን እዚ ኮሬክሽን ዝበሃል ኣዘራርባ እዩ ማለት እዩ። ሕጂ ብምንታይ ንወስኽ እንተልካኒ ክልቲኤን ተመሳሰልቲ ሕቶ እየን by the way። ደል ከዓ ክፋል ናተን ስለ ዝኾነት ብበዓል ኤንቪድያ ተፀላኢ እያ በፂሓ ዘላ ንምባል ኢለ እየ። ምክንያቱ እቲ GPU ወይ ከዓ ኣርቲፊሻል ኢንተሊጀንስ እንዲ ኣብኡ በፂሕዎ ዘሎ፣ እዚኦም ኩለን ሃይፕ ዝገብረን ዘሎ። ስለዚ ንዐአን ጥራይ ዘይኮና ኤንቪድያ ንኩለን እያ ትፀልወን ዘላ ኣብዚ ግዜ እዚ። ብፍላይ ኤርኒንግ ክትህብ ከላ ኤንቪድያ ፀብፃብ ይህቡ እዮም። እቲ ኤርኒንግ ማለት እዩ። ፀብፃብ ዝህብሉ ግዜ ወላ መፃኢታት እዮም ዝዛረቡ። ሕጂ መዓስ፣ 2000 ክንደይ ኣለና ሕጂ? ወርሒ 6 ኣለና። ናይ 2026 ዝስራሕ ናቶም ንብረትስ ሕጂ ይሽየጥ ኣሎ ኦልረዲ፣ ዘይተሰርሐ ማለት ዘይረኣናዮ። ሕጂ ኣብ ምንታይ ዘእምነካ ዘሎ? እቲ ዓይነት ኢንዱስትሪ ወይ ከዓ ሴክተር እንታይ ይረክብ ኣሎ ማለት፣ ጠለብ ይረክብ ኣሎ ማለት እዩ። ተረዲእካኒ? ንሕና ኣነን ንስኻን ወይ በረኸት ኣይኮነን ከዓ ንገዝእ ዘለና። ንዐአን ዝገዝኣለን በዓል ኣፕል፣ በዓል ማይክሮሶፍት፣ በዓል ጉግል እየን፣ ክንደይ ካሽ ዘለወን ማለት እዩ። ስለዚ ብኸምኡ እየን ብብዝሒ ዝፅለዋ ዘለዋ እተን ካልእ ትካላት ኣብ ናታ ኢንዱስትሪ ዘለዋ ብፍላይ ማለት እዩ። ስለዚ ኣብ ናታ ኢንዱስትሪ ጥራይ ዘይኮነ ግን ምስ ኩሉ ዝተተሓሓዘት ኤንቪድያ ኣብዚ ግዜ እዚ። ንኣብነት ብዛዕባ ሓደ ግዜ ቅድሚ 6 ወርሕስ ሓንቲ መዓልቲ ኤርኒንግ ክህቡ ከለዉ ኤርኒንግ ኮል ዝበሃል ኣሎ። ምሽ ፀብፃብ ይህቡ፣ ብድሕሪኡ ከዓ እቲ CEO እቲ ሓለፍቲ ገለ ይዛረቡ። ኣብኡስ AI ከምዚ ኮይኑ፣ ኣርቲፊሻል ኢንተሊጀንስ AI ከምዚ ኮይኑ፣ ሓንቲ መዓልትስ 50 ግዜ ተጠቒሳ እታ AI ትብል ቃል ማለት እዩ። ሕጂ እዚ እቲ AI ሃይፕ ዝበሃል ወይ ከዓ ስም ረኺቡ ዘሎ ላዕሊ ይኸይድ ኣሎ ማለት እዩ። ስለዚ ኤንቪድያ AI ኣብ ከምዚ ክበፂሓ ተኢላ ከም ዝበልከያ በዓል ደል፣ በዓል ኣርም፣ በዓል ፓላንቲር ኩለን ከዓ ዋጋን ክውስኽ ትፅቢት ይግበረሉ እዩ። እዚ ሕጂ ስፐሲፊክሊ ኣብ ኢንዱስትሪ ዘተኮረ ዕብየት እዩ ዝበሃል። ኦኬ፣ ናይ ኢንዱስትሪ ማለት እዩ። ከምኡ ስለ ዝተባሃለ በዓል ባርክሌይስ ወይ ተን ወልስ ፋርጎ ናይ ባንክታት ማዕረ ከምኡ ኣይውስኻን እየን። ይውስኻ ድየን? ኣይውስኻን። ናተን ሴክተር በበይኑ ስለ ዝኾነ ናተን ኢንዱስትሪ። ኦኬ፣ ሶ ስፐሲፊክሊ ናይ ኣይ ቲንክ ነፂራትልካ ክትኮን ተስፋ ገብርቲ ናይ ብምንታይ ይውስኻ ዝበዝሓ ማለት እዩ። ናይ ደል ከዓ ደል ኤርኒንግ ሪሌሽንስ ኢንቨስተር ሪሌሽን ክብል። ሕጂ ናይ ደል ኣብዚ ፀብፃብ ኣብ ዝሃበትሉ ግዜ ማለት እዩ። ኢንቨስተር ሪሌሽንስ ኢልኩም ክትረኽቦ ትኽእሉ ኢኹም። እቲ ናቶም ናታ እኳ ይረኣኽዎ እንድየ ስፐሲፊክሊ እቲ ዕብየት ክትርኢ ትኽእል ኣብዚ ሕጂ እቲ EPS ረእዮ ማይናስ ኮይኑ ዘምፀቶ ዝሓለፈ ማለት እዩ። ኣብዚ ናልካ ማይናስ 14 ኣሎ። እዚ ናይ ረቨኒው ኣታዊ ከዓ ማይናስ 14 ፐርሰንት ዝውስኽ ትውስኽ ነይራ። ኣብዚ ግዜ ግን ክንደይ ፐርሰንት ቀኒሳ? 14 ሚእታዊት ቀኒሳ። ክትውስኽ ዝግባእስ ቀኒሳ ማለት እዩ። ዝኾነ ትካል ክትውስኽ ትፅቢት ዝግበረላ። ስለዚ ሓደ ካብቲ ፅልዋ ዝገበሩሉ ንሱ እዩ። እሞ ከዓ ልዕሊ ዋጋኣ ክትውስኽ 200 ክትውስኽ እንተኽኢላ ሓንቲ ትካል ኣብ ውሽጢ ሓደ ዓመት፣ እቲ ቀንዲ ሪዝን፣ እቲ ቀንዲ ምክንያት እንታይ እዩ? ኣብ ዝመፅእ ዘሎ 3 ዓመታት 4 ዓመታት ናታ ኣታዊ ብ50 ሚእታዊት፣ 60 ሚእታዊት፣ 70 ሚእታዊት ረቨኒው እቲ ኣታዊ ንብሎ ዕብየት ከርኢ ተባሂሉ እዩ። ኦኬ፣ ሕጂ እቲ ኩሉ ሰብ ከምኡ ገይሩ ኣዋፊሩ ፀንሐ ዲስኣፖይንትድ እንተኮይኑ ወይ ከዓ ካብቲ ትፅቢቱ ንታሕቲ ኮይኑ ስለ ዝፀንሖ ሰብ እንታይ ክገብር እዩ? ዋጋ ናይታ ስቶክ ክሸጣ እዩ ማለት እዩ። ኦኬ፣ ስለዚ እቲ ኤርኒንግ ኮል ኣብ ዝተዋሃበሉ ግዜ እዮም ንሶም ማዕረ ከምኡ ቀኒሶም እንተዘይተጋግየ። ኣነ እኳ ኣዋፋሪ ኮንኩም እየ ናይ ደል ብሓፈሻ። ትኽክል። ኣብ ናይ ኤርኒንግ እዮም ከምኡ ገይሮም ዝኾኑ። እወ እወ፣ ኣብኡ እዩ ኮይኑ። ምክንያቱ ካብ ሓደ ኣብዚ ንህለትካ ኤርኒንግ ዝሃበሉ ግዜ እስኪ እዚኣ ካልእ ሸፊናት ሶሪ። ኤርኒንግ ኣብ ዝሃበሉ ከባቢ ሚእትን ክንደይ ነይራ? 179 ድያ ገለ ነይራ። ኦኬ፣ ኤግዛክት። ልክዕ እታ ኤርኒንግ ኣብ ዝሃቡላ ፀብፃብ ኣብ ዝሃቡላ ናብ 127 ቀኒሳ። ሓቀይ ዶ? ኦብቪየስሊ ኖ ኢን ዋን ዴይ፣ ግን ብዙሕ 20 ፐርሰንት ከባቢስ ቀኒሳ ኣብ ብዙሕ ግዜ ሪመምበር። ትኽክል። ያ፣ ስለዚ እቲ ቀንዲ ምክንያት ምንታይ ተልካኒ እዚ ኤርኒንግ እዩ። ነዚ ክትቆፃፀሮ እስኻ ከቢድ እዩ። 50 ሚእታዊት 60 ሚእታዊት እንተወሲኻ ኣብ ውሽጢ ወርሒ 2 ወርሒ ግን 20 ሚእታዊት ምቕናስ ማለት ኢስ ናቲንግ፣ ወላ ሓንቲ ክስታይ ኣይኮነን። ኦኬ፣ ብተዘዋዋሪ ከዓ ኢፍ ኣይ ሪመምበር ኮሬክትሊ እቶም ኤርኒንግ ኮል ክዛረቡ ከለዉ እቲ ናቶም ትፅቢት ናይ ደል ማለት እዩ ኣትሕት ኣቢሎሞ። ንእሶም እቶም ዝዛረቡ እቶም ሓለፍቲ ማለት እዩ። ሓቂ እዮም ዝዛረቡ፣ ከምዚ ክሕሱ ይክእሉ እዮም። ኦፍ ኮርስ ከምቲ ዝዓብዮ ዝነበረት ክትዓቢ ትፅቢት ኣይንገብረላን እየን ኣብ ዝመፅእ ዘሎ ዓመት 2 ዓመት ስለ ዝበሉ ዋጋኣ ከዓ ኦፍ ኮርስ ቀኒሱ ማለት እዩ። ሶ ያ፣ ንደል ጥራይ ዘይኮነስ ንኩለን ትካላት ብኸምኡ እየን ዝንቀሳቐሳ ንምባል ኢለ። ታንክ ዩ፣ ታንክ ዩ ብርሄን፣ ብጣዕሚ ናይስ። ታንክ ዩ፣ ታንክ ዩ ሃብቶም። ከመይ ኣምሲኻ ብርሄን፣ ደሓን ዶ? ሰላም ሰላም ሳሚ። ታንክ ዩ፣ ታንክ ዩ ስለ ኩሉ ነገር። እዚኦም ኒዮ ገለ ኣፍልጦ ኣለካ ዶ? ላይክ ከምዚ ናይ ኤሌክትሪክ ካምፓኒ ገለ እንድዮም? እወ። ቶክዮ? እወ። እንታይ እቲ ዕብየቶም ገለሲ ከምዚ ክንዲ ናይ ተስላ ገለ ክመፁ ይኽእሉ ዶ? እንታይ ኣለካ ገለ ቁሩብ ኣፍልጦ? ኒዮ ብዙሕ ስለ ዝቐነሱ እምበር ከም ናይ ምስ ተስላ ከዘራኽብ የብሎም እንድዮም፣ ዋላ እቲ ኢንዱስትሪ ኣብ ናቶም ይኹን እምበር፣ በዓል ተስላ ሕጂ ኣብቲ ናይ AI ንዛረበሉ ዝፀናሕና ኣጋጣሚ በዓል ኤንቪድያ፣ ካብ ኤንቪድያ ጥራይ ተስላ ክንደይ ገዚኦም? ኣብኡ ሰርች ክንገብሮ ንኽእል ኢና። How much did Tesla spend in Nvidia? ካብ 3 ቢልዮን ክሳብ 4 ቢልዮን ገንዘብ ኣጥፊኦም ኣለዉ። እዚ ተስላ CEO ዝበሎ ስለ ኣለኻ ካብ 3 ቢልዮን ክሳብ 4 ቢልዮን ናይ ኤንቪድያ GPU ወይ ከዓ ሃርድዌር ፎር ኣርቲፊሻል ኢንተሊጀንስ ንክገዝኡ ማለት እዩ። ተረዲእካኒ? ስለዚ ኣብ ተስላ ከተዋፍር ተኮይንካ ኣብ ናይ AI ወይ ከዓ ኣርቲፊሻል ኢንተሊጀንስ ፀቂጥካ ከተዋፍር ዘለካ እምበር ካብ መኪና ክንዲ ዝኣተው ክረኽቡ ጥራይ ኣይኮነን። ንበዓል ኡበር ከሕድግዎም ይኽእሉ እዮም እቲ AI ንብሎ ዘለና ወይ ከዓ ሰልፍ ድራይቭ ባዕለን ንክገብራ ብሓፈሻ ኣብኡ ዘተኮረ ማለት እዩ። ኦኬ፣ ሶ እታ ቀንዲ ሕቶኻ እንታይ እያ ፀኒሓ? ኒዮ ቱ ቢ ኦነስት እቲ ናይ ኮምፒቲሽን ስለ ዝበዝሐ ናይ ቻይና ማዕረ ክስታይ ክመፅእ ኣይክእልን እዩ። እቲኣ ናይ ቻይና ትካል እያ፣ እቲኣ ናይ ኣሜሪካ ትካል እያ። ዋላ ኣብ ሓደ ኢንዱስትሪ ይሃልዋ እምበር ዓቢ ፍልልይ ኣለወን ኣብ ውሽጠን። ምክንያቱ ኣብቲ ስታቲስቲክስ ዝበሃል ወይ ናተን ኣታዊ ድዩ ወፃኢ ድዩ PE ሬሾ ድዩ ኣብ ኩሉ ነገራት እንተኸድካ ፕሮፊት ማርጂን እዚ 40% ኣሎ ማለት ዕዳ እያ ተምፅእ ዘላ ማለት እዩ። ናታ ፕሮፊት 40% ዋጋ ትቐንስ ኣላ ማለት ብ10,000 ሸጥዋ ተሃልዮም ንሓንቲ መኪናስ ንዓኣ ንክሰርሕዋ 14,000 የጥፍእሎም ማለት እዩ ብተዘዋዋሪ። ኦኬ፣ 10,000 ሸጥዋ እንተሃልዮም ንዓኣ ንክትስራሕ ናይ ሰራሕተኛ ናይ ታክስ ናይ ገለ ብዝተፈላለዩ መገድታት ማለት እዩ 14,000 ኣጥፊእሎም ማለት እዩ። ስለዚ እቲ ፕሮፊት ማርጂን ንብሎ ዘለና እቲ ረቨኒው 54 ቢልዮን ክትእቱ ከላ ተስላ ግን ክንደይ ኣእትያ ኢልካ ኢኻ ትሓትት ማለት እዩ። ተስላ ሕጂ መዓት ገንዘብ እያ ኣእትያ። ስለዚ እቲ ኤክስፔክቴሽን ናይዚ ካብ ምንታይ እዩ ከምዚ ኮይኑ እንተኢልካኒ ኦፍኮርስ ብዙሕ ነገራት ፀሊዎ እዩ። ሓደ እቲ ናይ ቻይና ምዃኑ፣ ካልኣይ ከዓ እቲ በዓል BYD ዝበሃላ ናይ ትካላት ናይ ቻይና ዓብሊለንኦ እቲ ዕዳጋ ናይ በዓል ኒዮ ዘላቶ ናይ EV ወይ ከዓ ኤሌክትሪክ ቬሂክልስ ኢልና ንፅውዖ ወይ ከዓ ኤሌክትሪክ ቬሂክል ብትግርኛ ናይ ኤሌክትሪክ መካይን ማለት እዩ። So yeah, I think ዳይቨርሲፋይ ምግባር ፅቡቅ እዩ። ክትምለስ ትኽእል እያ፣ ምክንያቱ ቀሊሉ እስከ ንሪኦ ዋጋ 6 ወርሒ ሓንቲ ካብተን ፅቡቅ ክትከይድ እያ ዝበልኩ ኣብዚ ዓመት እያ ነይራ። ባይ ዘ ወይ ግን እቲ ናይ ቻይና ብሓፈሻ ዕዳጋ ፅቡቅ ኣይከደን። መዓስ ኢላ ወሲኻ ርእያ ነይራ? 5% 6% ክትውስኽ ዝረኣኳ ኮይኑ ተሰሚዑኒ ነይሩ ሓደ ግዜ። ግን ተንቆልቁል እያ ዘላ። እቲ እኹል ዝኾነ ካሽ ስለ ዘይብሎም ኣብ ኢዶም ማለት እዩ። ኣብዚ ግዜ እዚ እሞ ከዓ እቲ ኢንትረስት ሬት ላዕሊ ከሎ እሞ ከዓ እቲ ናይ ቻይና ቁጠባ ሕማቅ ከሎ እሞ ከዓ ውድድር እቲ ናይ EV በርቲዕዎ ከሎ ቁሩብ ኣሸግር የብሎም እዩ። So እቲ ቀንዲ ፍልልይ እንታይ እዩ? ፕሮፊታብል ወይ ከዓ ኣብ መኽሰብ ዘለዋ ትካል ኣይኮነትን ዘላ ኒዮ ኣብዚ ግዜ እዚ። So I hope ነፂራትልካ ትኸውን። ያ ንፅርቲ እያ ብሬን። So ካብ ምስዚኦም ሲ ምስ ናይ ተስላ ይሓይሽ ማለት እዩ በቲ ስራሕ ትገብረለይ ዝፀናሕካ ማለት እዩ። እወ፣ ኣነ ፎር ሹር ኣነ ብፐርሰናል እወ ብፐርሰናል ንዓይ ተስላ ሓንቲ ካብተን ቀንዲ ዝኣምነለን እንድያ። ድሕሪ ክልተ መዓልቲ ሰለስተ መዓልቲ ከዓ ኣሎ። ኤኒወይ ዝኾነ ፀብፃብ ክወሃበና ናይ ተስላ ወይ ክትውስኽ ወይ ክትቅንስ እያ። ሽዑ ኣብዚ ሰሙን ከባቢ 10% ክትውስኽ ወይ ክትቅንስ ተኽእሎታት ኣለዎ። ምክንያቱ CEO ክወሃቦ ዝግብኦ ገንዘብ ይወሃቦ ዶ ኣይወሃቦን እዮም ዝብሉ ዘለዉ ኤላን ማስክ። ስለዚ ኣይወሃቦ ተተባሂሉ ዝበዝሕ ሰብ ኣብ ኤላን ማስክ ኣተኪሩ ወይ ከዓ ኣሚኑ ኣዋፊሩ ስለ ዘሎ ተስላ ዋጋ ክትጎድል ትፅቢት ትግበረላ እዩ። ይወሃቦ ኢሎም ተፈሪሞም ከዓ ብምርጫ እዩ ዝኸይድ። ባይ ዘ ወይ ስነ ከምዚ ይወሃቦ ኣይወሃቦ ዘይኮነስ ምርጫ ገብሩ ኣለዉ። እቲ ምርጫ ይወሃቦ ተበፂሑ ግን እቲ ዝበዝሐ ማለት እዩ ቮት ክወሃብ እዩ። ዋጋ ናይ ተስላ ከዓ ክትውስኽ እያ። ቀንዲ ተስላ 3 ወርሒ ሙሉእ፣ 3 ወርሒ ሙሉእ ወላ ሓንቲ ተንቀሳቐሰትን። It's crazy. What is it? 3 months. ኣብዚ ትሪኢ ኣለኻ? ኣብዚ ተሪኢኻ ሪኣ ኣብዚ ሊትራሊ ናቲንግ ምንቅስቃስ በቃ 2% ውስኽ 3% ውስኽ በቃ ኣብኣ ኮለ ትብል ዘላ። እቲ ቀንዲ ምክንያት ኦፍኮርስ ስቶክ ማርኬት እንታይ ኣይፈቱን እዩ? ርግፀኛ ዘይምዃን ኣይፈቱን እዩ። ስለዚ ሰብ ከዓ ርግፀኛታት ኣይኮነን ማለት ተስላ ክገድፋ ድዩ ኣይገድፋን ድዩ፣ AI ድዮም ዘዋፍሩ ዘለዉ፣ ኣብ ምንታይ ድዮም ዘዋፍሩ፣ ከምዚ ዓይነት ሕቶታት ዝበዝሖ ተኮይኑ ዋጋ ናይ ስቶክ ክትውስኽ ብዙሕ ዘብል ኣይኮነን። እሱ ተተዋሂብዎ ግን I think ተስላ ክትውስኽ እያ ዝብል ግምት ኣለና ኣነ ማለት እዩ። So ካብ ክልቲአን እንታይ ትመርፅ ትብለኒስ የስ ኣሕፅር ኣቢለ ተስላ ምመረፅኩ ብ10 ዕፅፊ። Thank you, thank you ሳሚ። ናቲ ምስኪያ ፀኒሑ መስለኒ ሳሚ። እሺ ካልእ ሕቶታት ኣሊኩም ኣሕዋት? ሶሪ ብሬን፣ ሓንቲ ሕቶ ክደግመካ። እሺ። ኣብ ናይ ትሬዲንግ 212 ፊዚካል ካርድ ቅድሚ ሕጂ ዝኾነ ግዜ ኣፕላይ ገይረ 5 ፓውንድ ወሲዶም ነይሮም። ኣብቲ ናታቶም ዝብል ኣብ 10 ዴይስ እዩ ዝብል፣ ግን ዋላ ቻት ገይረዮም ኣብቲ ናታቶም ምንም ዓይነት ምላሽ ክህቡኒ ኣይከኣሉ። ዝተረከበሉ ይልእኹ ድዮም ዋላስ? እንታይ ድዮም ኢልካኒ? ፊዚካል ካርድ ናይ ትሬዲንግ ትዎ። ኣነ ኦርደር ኣይገበርኳን፣ ሶ ናቱ ሙሉእ ሓበሬታ እኳ ክህበካ ኣይክእልኒ። ግን ከምዚ ዝበልክ ኣብ 10 መዓልቲ ክመፃኩም እዩ ገለገለ ዝብሉ ነይሮም። ይብል እዩ፣ ግን more than 1 month ገይሩና። ኦኬ ኦኬ። እቲ ቢኤንስ ንዖም ኢኻ ቻት ከተዕሎም፣ እወ ንዖም ኢኻ ኣብቲ ናይ ቻት ፈትኖም ደንጉይኒ ገለ በሎም እምበር ኣይ ቲንክ ንዓ መልሲ ትኸውን እኳ ብዙሕ የብለይን። ኣብኡ ጸሓፍሎም ጆኒ። እሺ ኦኬ። ሄሎ ብሬን፣ ሶሪ ክሓተካ እኹል ኣብዛ ናይ ቴስላ። መን ኢኻ እሞ ስም ጠፊኣ ኣላ ሶሪ። ዓንዶም እየ፣ ዓንዶም። ዓንዶም እሺ። ናይ ቴስላ እዚ መኣሲ ክኸውን ኢልካ ኣጋጢሙ ኢልካ እዚ ኢንፎርሜሽን ኣበይ ትረኽቦ? ኣብ ጉግል ይርከብ ድዩ? ኣነ ትዊተር እየ ዝጥቀም ባይ ዘ ወይ፣ ኣይ ዶንት ኖው፣ ኤክስ እየ ካብ ቀደም እየ ዝጥቀም። ዝኾነ ሓበሬታ ኣብኡ መጻካ እዩ ቀልጢፉ። ኦኬ። ሶ መኣሲ ዶ ኣብዚ ዊክ ኣብዚ ሰሙን እዚ ከጋጥም እዩ ማለት ድዩ? ተስላ ሪዛልት ቮቲንግ ዝበሃል ኣሎ፣ እንታይ ዝበሃል ከ እስከ ንርኢ። እዚ indicators close the made investors. So Tesla put the compensation package እዚ after a vote at the discussion, final vote will happen Tesla annual shareholder meeting on June 13 ይብለና ኣሎ። ኦኬ፣ ኣብኡ ከለኹ ክሓተካ ከዓኒ እዚ ኒውስ ግን ኣብኡ ከለኻ ማለት እዩ፣ ከይረሳዕኳ ኒውስ ኣብኡ ኣለካ። እዚ ናይ በዓል ባረን ኣለካ፣ እዚ ናይ በዓል ሲኤንኤን ኣለና ኣሎ፣ እዚ ናይ ኒውዮርክ ኣለና፣ እዚ ናይ ሼርሆልድ ቮት ኣብዚ ጋይድ ኣለካ፣ መምርሒ ናቱ ክትረክብ ተለካ እቲ ኢንቨስተር ሪሌሽንስ ዝበልክዎ ልችል ኣብታ ዩቲዩብ ንእሽተይ ጽሕፍ ተቢልካ ዝመጻልካ ክእል። ኣራይት። ካልእ ኣብ በዓል ኤንቪድያ ክንገዝእ ከለና ሲ ሕጂ ኣነ ኣብ ትሬዲንግ 212 እየ ዝጥቀም። ፓውንድ ሕጂ ክትገዝኦ ከለካ ብዩኤስ ዶላር ዲኻ ትገዝኦ? ኣብ ምንታይ ኢልካኒ? እወ እወ እወ። ዩኤስ እሞ ሕጂ እቲ ሬት ኤክስቼንጅ ብዙሕ ይወስዱና ድዮም? ውሑድ እዩ፣ ውሑድ እዩ። ቀይርና ዶ ክነእትዎ ቀዲምና? ከመይ እዚ ከመይ ትጥቀመሉ ንስኻ ወይ ዓብዪ ተሮ ሕጂ? ኣይ ኖርማሊ ወላ ሓንቲ ለውጢ ይገብረልካ እዩ። ብጣዕሚ ውሑድ እዩ። 0.0015 ፐርሰንት ድዩ ገለ እንዲ ይሕብረካ እዩ ክንደይ ይወስዱ ከም ዘለዉ። ስለዚ ናይ 10,000 ገለ ክትዋፍር ከለካ 5 ቅርሺ ድዮም 4 ቅርሺ እዮም ዝወስዱልካ። ከምዚ ዓቢ ክስታይ ሳይ በቃ ራይስ ታንክ ዩ። ውሑድ እዩ። ብዙስ ኣይትሰክፍ። ሓንቲ ካብተን ክትስከፈለን ዘይብልካ እየን። እሺ። ታንክ ዩ። እሺ፣ ካልእ ሕቶታት ኣሊኩም ኣሕዋት? ደንጊኹም ዝመጻእኩም እንተሃሊኹም መደብ ሕቶን መልስን እዩ ዘሎ። ኣይ ቲንክ ከባቢ 50 ደቂቕ እኳ ሕቶን መልስን ጌርና ኣለና። እቲ ቪድዮ ግን ኣብ ዩቲዩብ ክዝርግሓልኩም ስለ ዝኾንኩ ሜይቢ ካብኡ ክትርእይዎ ትኽእሉ ኢኹም። ንሕጂ ግን ሕቶ ዘለኩም ብኣካል ክምለሰኩም ዘይከኣልኩ ብዙሓት ስለ ዝነበርኩም ኣብዚ ቁሩብ ክትሕገዙ ትኽእሉ ንምባል ኢልና ኢና። ሆፕፉሊ ከዓ ኣብ ወርሓዊ ሓንቲ ግዜ ወርሒ ከምዚ ጌርና እቲ ኮሚኒቲ ክንሃንፆ ወይ ከዓ ክንዓቢ ንኽእል ኢና ብሓንሳብ ብሓባር ኮይና። ሶ ያ። ሰላም ሰላም ብርሂን። እሺ በረኸት ቀፅል። መን ኢኻ ካልኣይ ኢኻ ይቕሬታ ይሰማዕ። እሺ። ያ ሰላም ደሓን ዶ? ሰላም ሰላም በሬ። ያ ቴንክ ዩ ቅድም። ኣነ ኣብዚ ካናዳ እየ ዘለኹ። ሓንቲ ሕቶ ኣላትኒ፣ ንሳ እዚኣ ናይ ኤንቪድያ ዓርብሲ እዚ ናይ ኮምቤ ገለ ክስታይ ኣሎ፣ እዚ ናይ ኣብዚ ኩዊት ትሬድ ኣለኒ ኣብኣ ገዚአያ ሲ ዳሕራይ ድሕሪ 3 ሰዓት ድዩ 4 ሰዓት ኢሜይል ሰዲዶምኒ ካንስል ኮይኑ ገለ ኢሎም። ኣነ ሕጂ እቲ ሚስቴክ ናተይ ድዩ ናቶም ድዩ? ሕጂ ግን ጁን 10 ዝኾነ ኢንፎርሜሽን ክነግረካ ኢና ገለ መለ ኢሎም። ሕጂ ኤንቪድያ ኣብ ኩዊት ትሬድ ክትገዝእ ትኽእል ዲኻ? ይከኣል እዩ ምሽ? እወ ይከኣል እዩ። ኣይ ዶንት ኖው፣ ካንስል ገይሮም ኣለዉ። ኣይ ዶንት ኖው። ሕጂ ንሳሲ ዳርጋ ክንደይ ናይ 500 ገለ ገዚአሲ ሕጂ ኢሜይል ሰዲዶምለይ ካንስል ኮይኑ ኢሎም። ኣይ ዶንት ኖው ዋት። ሕጂ ግን ያ ጁን 10 ማንደይ ይውዕሎም፣ ማንደይ ዝኾነ ኢንፎርሜሽን ክሳይ ክንሰደካ ኢና፣ ግን እዚኣ ካንስል ኮይና ኢሎም። የድሓን ከምኡ እንተኢሎም እኳ ብሓፈሻ ንሶም እዮም እቲ ሓበሬታ ክቡኻ ናይ ምንታይ ትፀገም ማስ ኣነ ክፈልጦ ኣይከኣልኒ ካብዚ ማለት እየ። ዋላ ንስኻ ከማን ክትፈልጦ ኣይትኽእልን፣ ንሶም ጥራይ እዮም ዝፈልጥዎ። ንፅበያ ንዖም እምበር እያ ኣብለካ ኣሎ ኮርስ ትሬድ 1 ሳንቲም ቻርጅ ገብሩ እዮም ካብ ሓንቲ ስቶክ። ብሓፈሻ ግን ይከኣል እዩ ውልቃዊ ስቶክ ክትገዝእ። ያ ኮርስ ትሬድ ኣለኒ ንሳ ሓንሳብ ካሊእ ገዝእ ትማል ዓርቢ ኣጋጣሚ ርእየያ ቁሩብ ጎዲላ ርእየያ። ሕጂ ክገዝእ ኢለ ወሲደ ዳሕራይ ግን ያ 2 ኣዋር 3 ኣዋር ኢሜይል ሰዲዶምኒ ካንስል ኮይና ኢሎምኒ። ኣይ ዶንት ኖው። ደሓን ክብሉልካ እዮም ክምለሱካ እዮም። ፀገም ዘለዎ ኣይኮነን። ኣብ ውሽጢ 7 መዓልቲ 10 መዓልቲ ካብ ዝልወጥ ነገር ሳይክህሉን እዩ። ኤኒወይ ሶኒ ፅባሕ ግን ሜይቢ ናይ ምንታይ ክኸውን ይኽእል እዩ? ስቶክ ስፕሊት ገይራ ኣላ ናይ ኤንቪድያ። ሓደ ካብቲ ምክንያታት ክኸውን ይኽእል እዩ። ኣደን እቲ ናይ ስቶክ ናይ ባዕሎም ሕጊ ኣለዎም እንዲ። ኤንቪድያ ግን ፅባሕ እንዲ ያ ማንደይ ፅባሕ። ያ ፅባሕ ኤንቪዲያ ስፕሊት ዋትስ ኔክስት ዝብለካ ኣሎ ኣብዚ። ሶ ዓርቢ ዲኻ ገዚእካ ነርካ ኢልካኒ? እወ። ሶ ያ ናይ ስቶክ ስፕሊት ከይኮነ ኣይክተርፍን እዩ ዝብል ግምት ኣለና። ኣነ ዕለት ክንደይ ክንህበካ ኢና ኢሎምኻ? ዕለት 10? ዕለት 10 ማለት ክነግረካ ኢና ኢሎም። ፅባሕ እንዲ ዕለት 10 ኤግዛክትሊ ናይ ከምኡ እዩ። ሕጂ እንታይ መሲልካ ኣብ ብዙሕ ፀገማት የጋጥም እዩ። ኤኒወይ ናይዛ ስቶክ ስፕሊት ዝብላ ዘለኹ ንገሊኦም 9% ፐርሰንት ወሲኻ ይብልዎም፣ ንገሊኦም ገለ ብልዎ። ሕጂ ስቶክ ስፕሊት ክገብር ከሎ 1200 ምስ ዝላላ ዋጋ በቲ 500 ክንደይ ትገዝእ ትኽእል ነርካ? ፍርቂ ሓቂ ዶ? ፍርቂ ሼር ዳርጋ ፍርቂ ማለት እዩ። ፍርቂ እኳ ኣይበፅሕን። ፍርቂ ሼር ማለት። እወ ሕጂ ግን ከባቢ ሰለስተ ኣርባዕተ ክትገዝእ ትኽእል ኢኻ ብኡ ጌርካ ወይ ኣርባዕተ ሓሙሽተ ክትገዝእ ትኽእል ኢኻ ፅባሕ። ኦኬ። ሕጂ ናይ ከምኡታት ሕጂ እቲ ዋጋ ሕጂ ዓርቢ ዝነበረትን ሕጂ ኣይ ቲንክ እቲ ስቶክ ሰዓት 4 ዓርቢ ድዩ ይዕፆ ማለት እዩ። ሰዓት 4 5 ክትውስኽ ትኽእል ክትቅንስ ትኽእል እያ። ሕጂ ግን ሰኑይ ድሕሪ ኮይናስ ክትውስኾን ትጎደል ትኽእል ፍሉጥ ኣይኮነ ማለት እዩ። እወ ግን ውሕድ እዩ። ወላ ሓንቲ ክሳይ ዘሰክፍ ነገር የብሉን። ከምዚ ዓቢ ለውጢ ኣይኮነን። ኣንለስ ሚልዮናት ተዋፍር ተዘይኮይንካ ክንደይ 1% ገሊኣ ክትውስኽ ክትቅንስ ትኽእል። ሶ እዚ ብዙሕ ዘሰክፍ የብልካን። ኦራይት፣ ታንክ ዩ። ታንክ ዩ፣ ታንክ ዩ። እምበር ሕጂ ቀኒሳ ኣላ፣ ኣብዚ ትሪኣ ሓደ ቅርሺ ቀኒሳ ኣላ፣ 1207 ክትከውን እያ ማለት እዩ። ግን ቅድሚ ማርኬት ከዓ ገና ፕሪ ማርኬት ዝገዝኡን ዝሸጡን ካብ። እሺ፣ ካልእ ሕቶ መን እየ ተጠዋቢለካ ፀኒሑ? ብርሂን ሰላም ዲኻ? ኣነ ተኽበኒ። ኦኬ፣ ደሳለ ከዓ ስቶክ ስፕሊት መዓስ ትገብር ኢልካ? ንፅባሕ፣ ፅባሕ እየ ክመፃእ ጌራ እንዲያ ኦረዲ ዓርቢ፣ ፅባሕ እየ ትፀብፃብ ክመፃኩም። እቲ ምቃላት ሸርት ማለት እዩ። ኦኬ፣ ተኽበኒ ቀፅል። ከመይ ውዒልካ? ሰላም ዲኻ? ኣምላኽ ይመስገን ፅቡቅ። ኣነ ክሓተካ ዘለኹ ኣብዚ ትሬዲንግ 212 ክትእቱ ከለካ ካብ ባንክኻስ ክንደይ ፐርሰንተጅ ይወስዱልካ? ኣብ ዩኬ ኢና ዘለካ ሮኒ? ያ ያ። ኣይወስዱልካን እዮም። ተቀዳሚ ተጠቀም። ይወስዱልካ እምበር 0 ፖይንት ገለ 7 ገለ ወስዱልካ እዮም። ኣብ ዩኬ? ያ። ተቀዳሚ ተጠቀም። እታ ናይ ካርድ ዘይኮንካ ትጥቀም። ቀዳመይቲ ላትካ ዲፖዚት ክትገብር ከለካ ዲፖዚት ፋንድ ምስ በልካ ኢንስታንት ባንክ ትራንስፈር ትብል ኣላ ኣብኡ። ቀዳመይቲ ምርጫ ትመጻካ። ኦኬ። ንሳ ተጠቀም። ምክንያቱ ሪኮመንድ ዝብል ጽሑፍ ከማን ኣብ ልዕሊኣ ክመጻካ እዩ። እንተዘይኮይኑ ግን፣ እወ፣ ልዕሊ 2000 እንተኮይኑ ዶ ገለገለ ብሊኦም ሕግታት ኣሎ ንእሽተይ። ያ፣ ኣነ እኳ ኣይወሰድለይን ነይሮም። ናይ ሓደ ዓርከይ የእቱ ነይሩ፣ ክልተ ገለ እትዩስ 24 ገለ ወሲዶም፣ ምስ ናይ ምንታይ ገለ ገለ ኢልና። 24 እንታይ ቅርሺ? እወ። ኣርባዕተን ክወስዱ ኣይክእሉን እዮም። ናይ ምንታይ 24 እንዳ ውሑድ እንዲ? I don't know። ክንደይ ድዩ ኣሕሊፉ? 2500 እንዲ ገለ እትዩ። 24 ኣይወስዱልን እዮም፣ ዋላ በቲ ሚእታዊ ተመቒሉ። 0.7 ወሲዶምሉ ነይሮም። 0.7 እሞ ከምኡ ናይ ከምኡ ይመጽእ እቲ ቁጽሪ። ክንደይ ኢልካ? 24። 0.7%። የለን፣ ኣብ ናተይ ኣጥፊኦሞ እዮም ከማን ነጻ እዮም ገይሮምሉ እዮም መስለኒ። ኣይርእን እዩ ዘለኹ። ከምኡ ገይሮምሉ ወሲዶምሉ ገለ። ካርድ ብነጻ እዮም ገይሮሞ ዘለዉ ሕጂ። I think ኣብ ናይ ዩኬ all deposit methods are without fees። ፊስ ኣይነኽፍልን ኢና ይብሉ ኣለዉ ሕጂ እዚ ግዜ ኣብ ዩኬ ማለት እዩ። ኦኬ። እንታይ ተጠቀም ኢልካኒ? ኣነ እታ ኢንስታንት እየ ዝጥቀም፣ እታ ቀዳመይቲ ዘላ ኢንስታንት ባንክ። ኢንስታንት ዋላ ኣነ እጥቀም ነይረ። ካልኣይቲ እዚ ናይ ኔቪድያ ቸፍ ቀዳማይ ተዛሪቡ ነይሩ ብዛዕባ ታይዋን ከም ሃገር ኣፍሊጡ ገለገለ ነይሩ። ሕጂ ብናይ ቻይናስ እንታይ ጽልዋ ክመጾ ሰርች ዝኾነ ጌርካ እንተኾይንካ? ዓቢ ጽልዋ መጾ። ዓቢ ጽልዋ ክመጽእ እዩ ምሽ? ንሳ ጥራይ ጸገም። ኣነ ኤንቪድያ ኩሉ ገንዘበይ ምዋፈርክዎ ግን that's the problem። I think ትማሊ ኣብቲ ከፊሎም ዝመሃሩ ኣለዉ እንዲም ኣብዚ ኣባላት ናትና ኣብቲ ናይ ዩቲዩብ መንበር ዝኾኑ። ከምዚ ቀዳም ቀዳም ትምህርቲ ንወስድ ኢና ብሓንሳብ ኮይና ኣብዚ ማለት እዩ እንዳዕለልና። የ፣ ሕጂ ከመይ መሲልካ? እንዳረኣኹኩም ክኸይድ ኣብ ስክሪን ዋላ። ASML ትበሃል ስቶክ ናይ ሆላንድ ኣላ። ኦኬ? ኦኬ። ሕጂ እዚ ኣርቲፊሻል ኢንተሊጀንስ ወይ ከዓ GPU ወይ ከዓ እዚ ናይ ኤንቪድያ ዝጥቀምሉ ብሓፈሻ ንበዓል ተስላ፣ ንበዓል ኣፕል፣ ንበዓል ማይክሮሶፍት፣ ንበዓል ጉግል፣ ንበዓል ፌስቡክ ዝሸጡለን ዘለዉ፣ ኦኬ? እቲ GPU ንኽስራሕ እዚኣ እያ ተቐዳመይቲ ትካል ማለት እዩ። እዚኣ ASML ሆልዲንግ ትበሃል፣ ንሳ እያ ተጀምሮ፣ ተበግሶ፣ በቃ እቲ መሳርሒ ዝበሃል፣ እቲ መሳርሒ ማለት እዩ። ንሳ እያ ትሰርሖ፣ ክቡር እዩ፣ ካልእ ትካላት ክሰርሖ ኣይክእላን እየን። ኦኬ፣ እዚኣ ሕጂ ታይዋን ሰሚኮንዳክተር፣ ታይዋን TSMC፣ TSMC ስቶክ ከዓ እዚኣ ናይ ታይዋን ዝበልካያ ሰሚኮንዳክተር ትሰርሖ ማለት እዩ። ኦኬ፣ እዚኣ ከዓ ትሰርሖ። ኦኬ። ዳርጋ 92 ሚእታዊት እዚ GPU ኣብኡ እዩ ዝስራሕ። ናይ በዓል ኤንቪድያ፣ ናይ በዓል AMD ኣብዚ ናይ ታይዋን ሰሚኮንዳክተር እዩ ዝስራሕ። እዚኣ ከዓ ኣበይ እያ ትርከብ? ኣብ ታይዋን እያ ትርከብ። ኦኬ፣ ኣብ ኣሪዞና ወይ ከዓ ኣብ USA ክሰርሑ ኢሎም ፕላን ገይሮም ኣለዉ። ግን ንዕኡ ንክትሰርሖ እዚ ናይ ሰሚኮንዳክተር ብጣዕሚ ወፃኢታት ኣለዎ። ፈላጣት ከዓ ሰባት የድልዩ እዮም። ተረዲካኒ? ብዙሕ ተመክሮ ዘለዎም፣ ቀሊል ነገር ኣይኮን ንዑ ማኑፋክቸር ዝሰርሑ ማለት እዩ። ሕጂ እዚኣ ንመን እያ በዓል ኤንቪድያ ዲዛይን ዝገበራላ? እዚኣ ሰሪሓ ትህበን። ብናይ መን መሳርሒ ገይራ? ብናይ ASML ናይታ ሆላንድ ገይራ። ኦኬ፣ ስለዚ ሆላንድ መሳርሒ ትህባ፣ እቲያ ታይዋን ነቲ ናይ ኣሜሪካ ዘሎ በዓል ኤንቪድያ AMD ከዓ ትሸጠለን ኣላ። ስለዚ ናይ ቻይናን ናይ ኣሜሪካን ሓደ ካብቲ ባእስታት እዚ ሰሚኮንዳክተር ንብሎ ኢንዱስትሪ፣ ምክንያቱ ዓለምና ብኡ ይግዛእ ስለ ዘሎ፣ ሓደ ካብቲ ብብዝሒ ዘየሰማምዐን ነገራት እዩ። ምክንያቱ AMD ባን ገይሮማ እዮም ሕጂ ኣብ ቻይና፣ ዋጋ ከዓ ጎዲላ ኣብቲ ሽዑ ግዜ ማለት እዩ። ባን ገይሮማ ማለት ከዓ ኣጊዶማ። ምክንያቱ እቲ GPU ኣብ ውሽጢ ምስ እተኻዮ ሓበሬታታት ናትካ ከመሓላልፎ ክእል ናብ ካልእ መንግስቲ። ተረዲእካኒ? ንኣብነት ኣብዚ ኮምፒውተር ዘሎ ኣነ ዝገብሮ ነገርስ ቀሊል እዩ ንክረኽቦ። ሓቀይ ዶ? ከምኡ እዩ። ስለዚ እቲ GPU ከዓ እቲ ብሬን ንብሎ ዘለና ክሳብ ዝኾነ ብከምኡ ይበኣኣሳ እየን ወይ ብዙሕ ኣይሰማምዓን እየን። ስለዚ እንታይ ንምባል እየ፣ ቻይና ንታይዋን እንተዓብሊላታ፣ እዚ ትካል እዚ ከዓ ብቻይና ክዕብለል እዩ ወይ ክውሰድ እዩ ማለት እዩ። ኣሜሪካ ክቕበልዎ ድዮም? ኢምፖሲብል፣ ኣይቅበልዎን እዮም። ስለዚ እታ ሪስክ ዘላ ኣብኡ እያ ዘላ፣ ኣብቲ ናይ ታይዋን ማለት እየ። ሒዝካኒ? ስለምንታይ ሕጂ ኣብ ታይዋን ሲ ብዙሕ ፈላጣት ስለ ናቱ ስለ ዘለዉ ድዮም? ንምንታይ ኣሜሪካን ቻይናን ከብሎ ዘይክእላስ ኣብኣ ይርከብ? ሶሪ፣ ካብኡ ወፃኢ ሓተካ ኣለኹ እምበር። It's okay። እቲ መሳርሒ ኣብኡ እዩ ዘሎ። ብሓፈሻ ከም ዝበልኩኻ ኣብ ካልእ ቦታ ኬንካ ንክተኽሎ ንኸተዳልዎ ጥራይ ብጣዕሚ ገንዘብ ይሓትት እዩ፣ ብዙሕ ገንዘብ። ሕጂ ብዙሓት ትካላት እየን ኣብኡ ዘለዋ፣ ኤኒዌይዝ ናይ ሰሚኮንዳክተርስ ከምዚ ዓይነት ማኑፋክቸር ዝገብራ ዝበዝሓ ኣብ ታይዋን እየን ዘለዋ። ኢቭን በዓል ደል መስለኒ ኣብኡ እዩ ዝስራሕ ዝበዝሐ። ስለዚ ንምንታይ እዩ ንኣብነት ናይ EV፣ ኤሌክትሪክ ቬክልስ፣ ሕጂ ኣበይ እየን ዘለዋ ትካላት ናይ EV ትፈልጥ ዲኻ? ኣብ ቻይና እየን ዘለዋ። ቻይና እየን ዘለዋ፣ ያ። ቻይና እየን ዘለዋ። ሕጂ እቲ ንዕኡ ንምስራሕ መስርሒ ዘለዎ ቦታ ወሳንነት ኣለዎ ማለት እዩ። ብተወሳኺ ኣብ ልዕሊኡ ከዓ ኦፍኮርስ እቲ ወፃኢታት፣ ንኣብነት ኣሜሪካ ዝቕመጥ ኣማዞን ዝሰርሕ ንሰዓት 20 ዶላር፣ 25 ዶላር እዩ ዝኽፈል ንሰዓት ማለት እዩ። ኣብ ቻይና ዘሎ ከምኡ ይክፈልኒ፣ 5 ቅርሺ ገለ እዩ ዝኽፈል። ካብኡ ናብኡ ኣብ ኢንድያ ተኸይድካ ከዓ 2 ቅርሺ 3 ቅርሺ ክኸውን ይኽእል ወይ ፓኪስታን፣ ተረዲእካኒ፣ ወይ ኬንያ ወይ ዝኾነ ቦታ ማለት እዩ። ስለዚ እሱ ንባዕሉ ከዓ እቲ ወፃኢታተን ክውሕዳ ስለ ዝደልያ ኣብቲ ክገብሮ ክኽእላ እየን። እቲ ዝዓበየ ግን ከቢድ እዩ ንክስራሕ። ኤኒወይ ኣብ ብዙሕ ዲቴል ከይኣተና። እሺ፣ ካልእ ሕቶታት ሃልይኩም ኣሕዋት? I think ሓደ ሰዓት ሒዘኩም ኣለኹ፣ እኹል ክኸውን ይኽእል እዩ። ለስ ክልተ ሰለስተ ሕቶታት ተዘይሃልይኩም ዝተረፈ ንቐፃሊ ክነትርፎ ንኽእል ኢና። ብፍላይ ጀመርቲ ተሃሊኹም ግን ፊል ፍሪ፣ ምክንያቱ ዝበዝሑ ናይ ውልቃዊ ስቶክ እዮም ዝሓቱ ዘለዉ። እቲ ኣብኡ ዝበፅሐ ከዓ ደሓን ስለ ዝፈልጥ ከም ዘይትኽእሉ ከዓ እንተሓቲትኩም ፅቡቕ ነይሩ። ኣብኡ ከለኹም ስቶክ ማርኬት ክትጅምሮ ከቢድ ዶ? ምክንያቱ እንታይ ኩሉ ግዜ ተመሳሰልቲ ዓይነት ሰባት ጥራይ እዮም ዘዋፍሩ ወይ ትሪኦም ወይ ብዛዕባኡ ክዛረቡ ትሪኦም። ከቢድ ስለ ዝኾነ ዶ መስለኩም? ኖ፣ ከቢድ ኮይኑ ይኮነን፣ ዘይምትእምማን ስለ ዘሎ እያ። እቲ ኤርትራዊ ተተንኪፉ እያ ብዙሕ ነገራት ኣብዚ ናይ ዩቲዩብ ገለገለ ዝነበረ ሳክት ገለገለ ይብለካ ሰብ እምበር ከቢድ ኮይኑ ይኮነን። ከቢድ ኣይኮነን ዶ? ንክትጅምሮ ከቢድ ማለት እዩ። ንክትጅምሮ በቃ እቲኣ ኣብኣ ነዝላታ ዝኸበል። ሰላም ሰላም፣ ታንኪ ታንኪ። ሰላም ፍሪ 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 ፍሪደም፣ እንታይ ትኾን ስም? እያ፣ ፍሪደም ሽመይ። ከመይ ምስልኩም ኩላትኩም? ኣነ እኳ ብሓፈሻ ኣብ ስቶክ ማርኬት ብውልቀይ ኣብ ወብሳይታት ኣብ ጎግል ገለ ሰርች ባዕለይ ክመሃር ፍትነ። ቁሩብ ሕፅረታት ኣሎ፣ ናይ እንግሊሽ ሕፅረታት፣ ግን ብትግርኛ ክንወስደሉ ንኽእል መንገዲ ኣሎ ዶ? እወ፣ ቅድሚ ዳርጋ 10 ክፋል ዝበፅሕና ተምሃሮ ኣለና ኣብዚ ናይ ንሕና ንምህሮም። ብዙሓት ከማን ዝሓተቱኒ ኣለዉ፣ ክርእየ ኢሎም። ሓቂ ሓቲታ እቲ ግዜ ኮሚትመንት ኣነ ክገብር ከኣ ኣይደለኹን ኮይነ፣ እቲ ግዜ ብጣዕሚ ስለ ዝሓትት፣ ምስርሒ ዘይተርፈኒ ከዓ ኩሉ ስራሕ ክህቦ ስለ ዘለና፣ እቲ ሰብ ውልቃዊ ሕቶታት ብዙሕ ሰብ ስለ ዝድውለልካ እኹል ግዜ ኣይኮነን እምበር፣ I think ኣነ እየ ዝምህር ነይረ፣ ኣደነው ካልእ መን ኣሎ ዝምህር፣ ቪድዮ ሪከርድ ገለ ዝሸጡ ወይ ዝሰርሑ ኣለዉ። ኦፍኮርስ በዓል ማእከል ሓውና ሳሚ ኣለዉ። ብሓፈሻ ግን ኣብዚ ተርእናዮ ላይቭ ዝመሃሩ ኣለዉ። ኣብዚ ሕጂ ኣብ ዩቲዩብ ኣንሊስትድ ገይረ ዘለኹ ቪድዮ ሪከርድ ዝገበርኩስ ኣብዚ ዝሰደሎም ማለት እዩ። ሕጂ 10ይ ክፋል በፂሖም ኣለዉ። ሜይቢ ከምዚ 20 ገለ ተበፂሕኩም ብሓደ ኮይነ ዋላ ክንቅፅለልኩም ክጅምረልኩም ይኽእል እየ ኣብ ቀፃሊ ማለት እዩ። እምበር ካብ ዩቲዩብ ክትመሃር ትኽእል ኢኻ ዝበዝሐ። ጸሓፈለይ እሞ ክመሃር ድልየ ኢልካ እሞ ጸሓፈለይ ወላ ኣብቲ ናይ ቴሌፎን እንተሃሊካ ናተይ። የብለይን። ምናልባት ኣብቲ ቴሌግራም ህሉ ዶ? ክሰደልኩም እየ ቴሌግራም። እሺ። ኦኬ። ክሰደልኩም እየ ሕጂ ምስ ወዳእኩ። ደሓን እክብ ተኢሎም ብዙሓት እምበር ከምዚ ኣነ ብዙሕ ኣድቨርታይዝ ገይረ ገለ ከዓ ክምህር ኣይደለኹን። እቲ ኣድቨርታይዝ ግን ባዕላይ ደለኹዎን ከምዚ ምህር እየ ከምዚ ከብል እየ። ደሓን ምስታ ቁፅሪ ቴሌፎንካ እሞ ስደደኒ ዝያዳ ሰባት ንክርከቡ። እዋ ከምኡ ገብር እየ። ሶ ያ ኣብ 3 መዓልቲ 4 መዓልቲ ክንውድኦ ንኽእል ኢና ስዕበት ናይ ጀመርቲ ጌርና ማለት እዩ። ታንኪ ታንኪ ፍሪደም። እሺ ኦኬ ፅቡቅ። ሶ ያ 1 ሰዓት ልዕሊ 1 ሰዓት ከይድና ኣለና መስለኒ ኣሕዋት። ኣብ ናይ ቻት እሞ ክርእየልኩም። ሃይ ብርሂን፣ ኣነ ካብ ዴንማርክ እየ። ናይ ጉዳይ ታክስ ምሕታት እኳ ፅቡቅ ዘይኮነትን ወላ ሓንቲ፣ ምክንያቱ ካብ ቦታ ናብ ቦታ ይፈላለዩ ወላ ካብ ከተማ ናብ ከተማ። ብርሂን ሓወይ ብዛዕባ ስቶክ ማርኬት ካብ ጀመርቲ መጠን። ኦኬ ናትካ ሶሪ ፍሪደም። እሺ ሶ ብምምፃእኩም ብልቢ እየ ዘመስግነኩም ክቡራት ኣሕዋት። ታንክ ዩ ኤጌን። ሶ ሆፕፉሊ ኣብ ቀፃሊ ከምኡ ክንገብር ኢና። እዚ ሎማዓንቲ ዝተዘራረብናሉ ግን ኦፍኮርስ ኣብ ዩቲዩብ ዝዝርግሓልኩም ስለ ዝኾንኩ ሜይቢ ዘገድሰኩም ሕቶታት ተሃልዩ ሓልፍ እንዳበልኩም ወይ ገለ ጌርኩም ክትደግምዎ ትኽእሉ ኢኹም። ሶ ኣብ ቀፃሊ ብዝተኻእለኒ መጠን ሓንቲ ግዜ ወርሒ ድዩ ገለ ኣብዚ ክመፃልኩም እየ። ብተወሳኺ ግን ብዙሕ ብዙሕ ፍፃመታት ኣሎ ኣብዚ ሰሙን ዝመፅእ። ስለዚ ክልተ ግዜ ሰለስተ ግዜ ቪድዮ ክሰርሓልኩም ክፍትን እየ፣ ኣብ ናይ ፐርሰናል ዲቨሎፕመንትን ኣብ ናይ ፋይናንስ ናይ ገዛ ናይ ስቶክ ማርኬት ዘተኮረ ክኸውን እዩ። ሶ ደጊመ የመስግን። ታንክ ዩ ክቡራት ኣሕዋት። ብሩኽ ምሸት ብሩኽ መዓልቲ ኣብ ዘለናዮ ቦታ።